ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ኣውሳም ትራክ ካብ ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራክ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 02151094459 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። መዓት ሆዮ እዩ። ሆዮ ኸንብል ኢና ሎሚ። ሆዮ ምሳይ። ሆዮ እንዳበልኩ። ከመይ ኣለኺ? ደሓን ዶ ኣለኺ? ርሑስ በዓል፣ ርሑስ በዓል፣ ርሑስ በዓል። ከመይ ኣለኺ? ደሓን ዶ ኣለና? ስራሕ ከመይ ኣሎ? ስራሕ ጽቡቕ ኣሎ። ኣብ መወደዲ ኢና መፂና ዋላ እንታይ ደኣ? ዋ፣ ኣጆኹም፣ ንዓኹም ኢልና ዝቐመጠ ጽብቕቲ ርኢኺ በሊ። ሓራሽ። ንናሪ። ንምረጽ። ተመክሮ ደሓን ሓራይ ምረጸልና። ኣጆኸ፣ ናርዳ ሓብተይ። ባሱ ኸኣ ተመክሮ ኣለዋ። እስከ፣ እስከ። እዚኣ ኸኣ ኣላ። እዚኣ ኸኣ ክንርኢ እስከ። እዚኣ ኣነስ መሪጸ ኣለኹ። ናርዳ ሓፍተይ፣ መርጸልኪ እየ ንዓኺ። ስጥመትን ብዝሒ ዕንጨይትን። ስጥመት እሳር ከኣ። እዚኣ ግን ቁሩብ ኣይሰጠመትን። ጽብቕቲ ርኢኻ። ከምዚ ዝተላሕጸ ገለ ነይሩ ቀደም፣ ኣዝዩ ጽቡቕ። እወ፣ ልሕጽ ዝበለ። ልሕጽ ዝበለ ታህሰስ፣ እሱ ዝበለጸ ነይሩ ናይ ቀደም። ኣነ እየ መሪጸ ግን። ሰላም ኣብ መላእ ዓለም ትርከቡ ክቡራት ተኸታተልቲ ህድሞና ነባሪት፣ ከመይ ቀኒኹም? እንቋዕ ናብዚ ክቡር በዓል ብሰላም ኣብቅዓና እናበልና፣ ብእምነትና ተስፋ ሰኒቕና፣ ኣብ ምእካብ እቶትን ሸዊት መስከረምን ዑፍ ከይተረፈት ትጸግበሉ ቅንያት ኮይና። ቁራዕ ሓምሊ ውጻእ ገዓት ጠስሚ እቶ እናበልና ሰናይ ዘመን ንጽውዓሉ እዋን እዩ እሞ፣ ስለዚ ህድሞና ነባሪት ኣኣብ ዘለናዮ ሰላምን ጥዕናን እናበለት ዓመተ ሰላምን ራህዋን ክኾነልና ትምነላ። ኣሜን። ርሑስ በዓል። ጸቢቕክን ከኣ። ኣዋ። የቐንየልና ኣረ ሓወይ። ኣይከማኻን ግን። ሆዮ ከኣ ገዚእና ኣለና እንዲና፣ ሆዮ ክንብል ኢና ከኣ ድሓር። ዓኾኻይ፣ ዓኾኻይ፣ ዓኾኻይ። ቁራዕ ሓምሊ ውጻእ ገዓት ጠስሚ እቶ። ኣታ ሸዊት ከይተማላእናሎም ከኣ ነዞም ተኸታተልትና። ኣሎ። እዚ ኩሉ ብድሕሪና ዘሎ ኸ ሸዊት ኣይኮነን ድዩ? ዕፉን ማለት እየ። ወላ ዕፉን ኣሎ። ኣሎ መኪና? ገዚእና ኢና። ጽቡቕ። ስለዚ ኣድራሻኹም ብቕልጡፍ ኣብ ታሕቲ ጸሓፉ። ድርብ በዓል ምዃኑ ኸ ኣዝዩ ዘሐጉስ እዩ። ናይ ብሓቂ። ዒድ። ዒድ ኣልመውሊድን በዓል መስቀልን። ተመራሪሐን ረቡዕን ሓሙስን ብሓንሳብ ውዕል ኣሎ እሞ ንኹሉ ህዝቢ ኤርትራ ርሑስ በዓል ዒድ ኣልመውሊድን በዓል መስቀልን ክኾነሉ ንምነ ማለት እዩ። ንዓመታ ከምዚ እዋን ከካብ ዘለናዮ ኩላትና ተጠራኒፍና ሰናይ ዝኾነ ናይ ኣውደ ዓመት ግዜ ክነሕልፍ ሰናይ ምንዮት እገልጽ ኣለኹ። ኣሜን። ደጊመ ደጋጊመ ናርዳ ሓፍተይ ብሽም ህድሞና ነባሪት ርሑስ በዓል ድርብ በዓላት እዩ። ዒድን ከምኡ ድማ በዓል መስቀልን ኣኣብ ዘለኹሞ ሰናይ ዝኾነ ናይ ኣውደ ዓመት ግዜ ትሕልፉ ከም ዘለኹም ሰናይ ምንዮትና እናገለጽና፣ ተስፋና እውን ልዑል እዩ። ሎሚ ፍልይ ዝበለ መደብ ይህልወና። እቲ ፍሉይነት እንታይ እዩ? መቸም ኩሉ ግዜ ኣብ እዋን ኣውደ ዓመት ህድሞና ነባሪት ትገብሮ ናብ ኩሎም መሳርሕትና ይኹኑ ካልኦት ሰባት እናበጽሐት ናይ ኣውደ ዓመት ህያባት እያ ተበርክት። ሎሚ ካብ ኣስመራ ውጽእ ኢና ኢልና ዘለና። ናርዲ ሓፍተይ፣ እዚ ዘለናዮ ከባቢ እንታይ እዩ? እዚ ዘለናዮ ከባቢ ኣበይ ዘሎ ሸዊት እዩ፣ ኣበይ ዘሎ እቶት ኢልኩም ከይትጭነቑም፣ ካብ ዓዲ ኳዕዳ ንእሽተይ ሕልፍ ኢልና ሰንዓ ዳዕሮ ከይበጻሕና ኣብ TNT ከባቢ እንዲና ዘለና። ደሓን ብልክዕ እቲ ዘለናዮ ክንሕብረኩም ኢልና ኢና። ኣብ ከባቢ ኣስመራ እዩ። ከይትድርብሹ፣ ካልእ ርሑቕ ከይመስለኩም ኢልና ኢና። ኣነ ኸኣ እዛ ግራት ምስ ረኣኹዋ፣ ግራት እንዳ ኣቦይ ሓድጉ ኮይና ትስምዓኒ። ኣብኡ ኮላ እኮ። ኣብያ ትርከብ እንዳ ኣቦይ ሓድጉ? እዚኣ እንድያ፣ እዚኣ እንድያ፣ እዚኣ እንድያ። ባእሱ ጋሻ መን ኢና ቀሪብናሎም ዘለና ሎሚ? ከምቲ ልሙድ እዩ። ኣይንነግሮም ኢና ሕጂ እውን። ከይድካ ሳፕራይዝ እያ። ግን ፍልይ ኢላ እንድያ እሞ እዚኣ መደብ እዚኣ። እዋ። እዚኣስ ንገርለይ ባሱ ሓፍተይ። እዋ። ኣሬ፣ ሎማዓንቲ ክንነግሮም ኢና ናብ ሓደ መድሃኔ ላይነ ዝተባህለ ኣብነታዊ መንእሰይ ኣብ ማትሪክ 3.8 ዘምጸ ኢና ክንወስደኩም። ኣውደ ኣመት ብሓንሳብ ኣብ ገዝኡ ኮይና ነብዕሎ ኢና። ባሴ፣ እዛ ክትብልያ ጸናሕክስ ፍልይነታ ብዙሕ ኣይተራእየትንን። ምኽንያቱ ኣባናስ 3.8፣ 4 ገለ ብዙሕ ፍሉይ ነገርስ ኣይኮነን። ልክዕ። ከመይ እያ እታ ፍሉይነት? ናይ ብሓቂ ብዙሕ መንእሰይ ኣብ ተምሃሮ ሲ 3.8፣ 4 የምጽኡ፣ 3.6 ገለ ብዙሕ የምጽኡ እዮም። እዚ ሕጂ ኣቐሪብናዮ ዘለና ጋሻ ናይ ሎማዓንቲ ግን፣ ዘሎ ኩሉ ጸገማት ምስ ረኣኹም ሲ፣ እቲ 3.8 ምምጽኡ ከማን ማዕረ ክንደይ ከቢድ ምዃኑን ከም ተድንቕዎ ከኣ ናይ ብሓቂ ርግጸኛ እየ። እንጂ በሪሂልና ኣሎ። ደሓን እስከ ንርኣዮ። ብሓንሳብ ንኺድ። ንርኣዮ፣ ደሓነይ። ንኺድ፣ ንኺድ። ጽቡቕ። ሓራይ ክቡራት ተኸታተልቲ፣ ሕጂ ድማ ናብቲ ዝበልናኩም ጋሻ ንወስደኩም ኢና። ምሳና ጽንሑ። ምክትታልኩም ኣይፈለየና። ሎማዓንቲ ኣነ ኸኣ ኣሽሪፈ እየ መጺአ ከምታ ናይ ብቐዳማይ። ገለ ገለ። ክልተ ሓምሳ፣ ሰለስተ ሓምሳ ወዲ ኢሎም ትኸይድ ኢኻ። ጥራሕ ይሕቁሳ እምበር ዋላ በብሓንሳ ገይረ ሓንሳ ሽልመ ደርብ በዓል። ኣብ መላእ ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ነዚ ደርብ በዓል ዒድን በዓለ መስቀልን ኮታ ብሓፈሻ ኣብ ዘለኹም ምስ ስድራ ቤትኩም ብፍሱህ ብኣዝዩ ደስ ዘብል መደብ ተሕልፍዎ ከም ዘለኹም ሰናይ ምንዮትና እናገለጽና፣ ደጊመ ርሑስ በዓል ዒድ፣ ከምኡ ድማ ርሑስ በዓል መስቀል እናበልኩ፣ ሃየ ተኸታተሉና። ሎማዓንቲ ድማ ከም ናይ ኩሉ ግዜ ብርክት ዝበለ መደባት ሒዝና ክንቀርብ ኢና። ህድሞና ነባሪት፣ ርሑስ በዓል ኣብ ዘለኹሞ። ሰላም ንዓኹም። ባሴ ባሕርቲ፣ ሕጂ ከምዚ ንዕዘቦ ዘለና፣ እዚ ከባቢ እናተዓዘብናዮ ንኸይድ ዘለና፣ ቀለተ ሆቴል ሓሊፍና ከባቢ ዓዲ ገምቦሎ ናይ መጥወይ መስመር ኢና በጺሕና ዘለና። እስከ ኮታ ሓፈሻዊ ትዕዝብቲ እንታይ ኣለዎ? ምስዚ ናይ ኣውደ ኣመት ከተመሓላልፎ ይደሊ መልእኽቲ? እዋ፣ ኣውደ ኣመት ኣውደ ኣመት ኮይኑ ይስምዓኒ ኣሎ። እሰይ። ቀጠልያ ብቀጠልያ ኮይኑ፣ ሕጂ እውን ኣብቲ ንኸዶ ገዛ፣ እቲ ሒዝናዮ ንኸይድ ሽሻይን ሓዋዊሱ ኣውደ ኣመት ኮይኑ ይስምዓካ ኣሎ ናይ ብሓቂ። ብጣዕሚ ኣዝዩ ደስ ዘብል፣ ካብቲ ዘሐጉሰካ ናይ ሕብረተሰብና ከኣ ኣብ እዋን ኣውደ ኣመት ካብን ናብን እናተንቀሳቐሰ ርሑስ በዓል፣ ርሑስ በዓል ነንሕድሕዱ እዩ ዝበሃል። ከምኡ እውን ድርብ በዓላት ከምቲ ዓንተወይ ዝጠቐስናዮ ዒድ እውን ሓሊፋ ኣላ። ዒድ መብሩክ ከኣ ምስ ኩሉ ከባቢታት እናበልካ ናይ ዒድ ትዕይደሉ፣ ናይ ርሑስ በዓል፣ ርሑስ በዓል ትበሃለሉ ካሪመሎ ብሽኮቲ ንኣሽቱና ከለና ኩላትና ከም ዘሕለፍናዮ ኩሉ ትብለሉ። እታ ዝበልካያ ሓበሬታ ኣገሪማትና እንድያ። ኮታ ብሓፈሻ ክትርኢ ከለኻ ብዙሓት ኤርትራውያን ኣሕዋትና፣ ዋላ እውን ብደረጃ ዓለም ኣብ ትርእየሉ እዋን፣ ካልእ ካልእ ብዙሕ ጸገማት ናይ ጥዕና ኩነታት ሒዞም ክንሶም ኣዝዮም ዕዉታት ኮይኖም ከኣ ክወጹ ትዕዘቦም። እስኪ ኣብዚ እንታይ ሓፈሻዊ ትዕዝብቲ ኣለክን? ናርዳ ሓፍተይ እስከ ብኣኺ ክጅምር። ኣረ ሓወይ፣ ቅድሚ እዛ ሕቶኻ ምምላሰይ፣ ሰላዕ ዳዕሮ ንኣቱ ከም ዘለና ንተዓዘብትና እሞ ክንሕብሮም። ብሓፈሻ ኣነስ እንታይ ኮይኑ ይስምዓኒ መሲልካ፣ ኣብ ዝኾነ ይኹን ነገር፣ ዝኾነ ትሪገር ዝገብረካ ነገር እንድሕር ኣሎ፣ ብጣዕሚ ሓያል ሰብ ኢኻ ትኸውን። እወ፣ ዘሸግረካ ነገር፣ እወ፣ ዝብድሃካ። ሳምቲንግ ገለ ነገር ንዓኻ ወይ ናተይ ጎደሎ ነገር ኢልካ ትሓስቦ ነገር እንድሕር ኣሎ ኣብ ህይወት፣ እወ። ኩሉ ግዜ ኣብቲ ነገራት ማራ ኢኻ፣ ንዑ ዲኻ ሞር ትጸቕጠሉ ኮይንካ ወይ ካልእ ምሽ ተወሳኺ ናትካ ታለንት ትፍትሸሉ ባይታ ትደሊ ገለ ስለ ዝኾነ ይመስለኒ። ኣነ ብዙሓት ሰባት ከምኡ ዝረኣኹሉ ዋላ ካብ ነብሰይ ጀሚርካ ዝኾነ ነገር ኣብ ዝኾነ ይኹን ነገር ብዝኾነ ዝትንክፈኒ ነገር እንድሕር መፂስ ኣብኡ ሞር ይሕይል። እወ፣ እወ። ሙሉእ ኣድህቦ። ሙሉእ ኣድህቦ፣ እወ፣ ከምዚ ገለ ኣብኡ ነገር ጎደሎ ኣለኒ ኢልካ ስለ ትሓስብ ልዕሊ ሰብካ ትኸውን ሽዑ። ንዓኻስ ከምዚ መብልሒኻ ገለ ይኸውን። ትኽክል። ባስየ ኸ እንታይ ክትብሊ? ኣረ ሓወይ፣ ኩሉ ነገር ንጽቡቕካ እንድዩ። ብዘይ ዝኾነ ምኽንያት ከኣ ኣምላኽ ኣይገብሮን ዝኾነ ነገር። ሕጂ ከምዚ ክብለኩም ዝጸናሕኩ ጸገም ኣለዎ መድሃኔ፣ መንእሰይ መድሃኔ። እቲ ጸገሙ ቀስ ኢልኩም ክትርእይዎ ኢኹም። ግን ብጣዕሚ እዩ ዘገርመካ። በቃ ከምዚ ናርዳ ክትብሎ ዝጸንሐት፣ ገለ ጸገም፣ ከምዚ ገለ መሰናኽል ተሎ መደያይቦ ይፈጥረሉ ዝበሃል ልክዕ ከምኡ እዩ። ማዕረ ክንደይ ሓያል ምዃኖም ዝኾነ ስንኩል ተሪኢኹም፣ ሕማቕ ስንኩል ሪአ ኣይፈልጥን ኣብ ህይወተይ። ሕጂ ስንኩል ክብል ከለኹ ኣነኣኢሰ ወይ ገለ ገለ ዘይኮነስ፣ ንሕና እኮ ምስ ኢደ እግርና፣ ምስ ምሉእ ጥዕናና ከምኡ ዘይኮናስ፣ ንሳቶም ግን ማዕረ ክንደይ ነታ ጎደሎ ዘላቶም ብኻልእ ገይሮም ይትክእዋ። ልክዕ። በታ ንኣብነት ዓይነ ስውር ብጣዕሚ እቲ ናይ ምሽታትን ናይ ምስማዕን ዓቕሙ ብጣዕሚ እዩ ሓያል። ከምኡ ጸማማት እዚ ብዓይኖም ገይሮም ኩሉ ነገር ክገብሩ ይኽእሉ እዮም። ማለት ኣብታ ሓንቲ ዝጎደለትካስ ኣብታ ሓንቲ ኢኻ ትብላ። እቲ ብዓይንኻ ትሪኦ ዘይኮነስ ማዕረ ክንደይ ንሶም ብሉጽ ዓቕሚ ከም ዘለዎም ክትመሃር ትኽእል ካብኡ። ልክዕ። እቶም ምስ ኢደ እግርናን ምሉእ ጥዕናናን ዘለና ድማ ካብኦም ክንመሃር ኣለና እየ ዝብል። ከምቲ ኣቐዲመ ዝበልኩ ኣምላኽ ጽድቂ ፈጥር እሞ መደያይቦ ገብረሉ ዝተባህለ ናይ ብሓቂ ኣምላኽ ዓዲልዎም ኣብ ከምዚ ምብጽሖም ብጣዕሚ እየ ሕጉስቲ ኣነ ኸኣ። ገለ ትብሎ ተለካ ሬ? ትኽክል። እቲ ኣብ ከባቢኦም ድዩ ኣብ ሕብረተሰብ ድዩ ዝግበረሎም ሞራላዊ ድጋፍ፣ ሓሳባዊ ኣበርክቶ፣ ኮታ ህዝብና ሲ ኣዝዩ ፈቃርን ለዋህን ከም ምዃኑ መጠን ከኣ ንዕኦም ንምሕብሓብ ዝገብሮ ተራን ኣበርክቶን እውን ዓብዪ ሞራላዊ ዕቤት እዩ ዝፈጥረሎም። ስለዚ እቲ ባህልን እቲ ኣነባብራን ናይ ህዝብና እውን ኣዝዩ ሓጋዚ እዩ። ነዚ ከምዚ ዓይነት ስንክልና ሃሊካስ ወላ ሓንቲ ስንክልና ከም ዘይብልካ ዝገብር ዓይነት ናይ ኩነተ ኣእምሮ እዩ ዝፈጥረሎም። ስለዚ በጺሕና ኣለና ናብዚ ቦታና ሰልዓ ዳዕሮ በጺሕና ኣለና። ማእከል ሰልዓ ዳዕሮ ኣቲና ኣለና። ክቡራት ተኸታተልቲ ህድሞና ነባሪት፣ ብቐጥታ ጋሻና ንረኽበሉ ግዜ ኣዝዩ እናቐረበ ይመጽእ ኣሎ። ስለዚ ምክታልኩም ኣይፈለየና። ደጊምና ርሑስ በዓል። ክቡራት ተኸታተልቲ ህድሞና ነባሪት፣ ድሮ ናብ ቦታና በጺሕና ኣለና። ሕጂ እዚ ተላዕየ ንብረት ኣልዒልና ውሽጢ ክንኣቱ ኢና። ሃየ በላ ሽሻይ። እዋይ፣ እዋይ፣ እዋይ። ሽሻይ። እዚኣ ትሕግዘኒ ኢኻ ዝሓወይ። ኤኮ፣ ኣነ ኸኣ ሆየ ክሕዝ እየ። ሃንሰ መስቀል ብርሃን ተቐልቀለ ብሰላም ብፍቕሪ መዓልተይ ወዓለ። ባሲ፣ እታ ቦታ ብዝግባእ ክትፈልጥያ መስለኒ። ቀሪብና ዲና? ቀሪብና፣ ኣብ እንዳ መድሃኔ ከባቢ በጺሕና ኣለና። ማእከል ዓዲ ሰልዓ ዳዕሮ ኣረ ሓወይ። ጽቡቕ፣ ጽቡቕ። ዋይ፣ እንታይ ዝበልዎ ሽሻይ ደኣ እታ ዝዓፈፉን ደኣ ከመይ ኢሉ እዩ ጥዒሙ? ናርዲ ትርኢ ዶ ኣለኺ? ከመይ ዝመሰሎ ሸዊት መስከረም ደኣ እታ? ንሕና ደኣ ስቕ ኢልና ኢና ተሰኪምና መጺና። ኣብዚ ከሎ ዕፉን። ዋ፣ ዋ፣ ዋ። በል እስከ ናብ ቆፉ ዝኣቱ ግበሮ እዩ። ሓግዘክ። ኣነ ኣረ ሓፍተይ። ኣለኹ። እስከ እዘን ዓፋፉን ከ ኣወዳድረየን ምስዚ ናይ ሰልዓ ዳዕሮ ዓፋፉን። እዚ ጽብቕ መስል። እዋይ ዝዓርክ። ኣዝዩ፣ ኣዝዩ፣ ኣዝዩ ደስ ዘብል። እስከ ካሜራማን ግልብጥ ኣቢልካ ርእዮም እዚ ንዕዘቦ ዘለና። ስለዚ ንመላእ ህዝቢ ኤርትራ፣ ኩልኹም ተኸታተልቲ ህድሞና ነባሪት ብሓፈሻ ኣብ ውሽጢ ሃገርና ወጻእን ኮንኩም ነዚ ክቡር በዓል ኣብ ምክትታል ትርከቡ ዘለኹም፣ ኣኣብ ዘለኹሞ ሰላምን ጥዕናን ርሑስ በዓል ንብል ኣለና። ናርዳ ሓፍተይ። ከምዚ እዚ ኩሉ ጉዕዞ ምሳና ክትመጽዎ ጸናሕኩም፣ እታ ዕላማ መምጽኢትና እዚኣ ከምታ ነጊርናኩም ጸናሕና ማለት እዩ። ሕጂ ኸኣ ኣብ ማእከል ሰላዕ ዳዕሮ ኣብ ገዛ መድሃኔ ኢና ዘለና እሞ፣ ባሱ እያ ክትመርሓና መስለኒ። እወ፣ ከምቲ ዝበልኩኹም ፍልይ ዝበለ መደብ ኢና ሒዝናልኩም መፂና ዘለና። ካብቲ ናይ ካልእ መዓልቲ ስነ ጥበባዊ ወይ መሳርሕትና ዘይኮነስ ክተባባዕ ዝግብኦ፣ ብጣዕሚ ክድነቕ ዝግብኦ መንእሰይ እዩ። ስለ ዝኾነ ምስኡ ኣውደ ዓመት ክንሕልፎ ብሓንሳብ መፂና ኣለና። ክቡራት ተኸታተልቲ፣ ምሳና ተቋደሱ ነቲ መደብ። ምክትታልኩም ኣይፈለየና። ሃየ፣ እኮ ዘን ዳሜራ ከዓ ድሓር ክንብልዐን ኢና። ጽቡቕ። ስለዚ ዋትሴባ ሓፍተይ፣ ሰብ ቤት ከመይ ውዒልኩም? መርሓባ፣ መርሓባ፣ መርሓባ። እኮ በሉ ዘን ሆየ ኣብዚኣ ከጽንሕ። ከመይ ውዒልኩም? መርሓባ። እኮ፣ ናርዲ። ርሑስ በዓል፣ ርሑስ በዓል። ኣታ፣ ከመይ ኣለኹም? መርሓባ። ርሑስ ኣውደ ዓመት፣ ስድራ ከመይ ኣለኹም? እግዚኣብሔር ይመስገን። ጽቡቕ፣ ጽቡቕ። መዳ ሓውና ከመይ ኣሎ? መዳ ሓወይ፣ ኣህለን። ከመይ ኣለኻ? ደሓን ዶ? ርሑስ ኣውደ ዓመት። ስድራ ኩሉ? ጽቡቕ፣ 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 ጽቡቕ። ከመይ ኣለኹም ማማ? ደሓን ዶ ኣለና? ሕራይ፣ ሕራይ፣ ሕራይ። ጽቡቕ። ኣነስ እንታይ ባህ ምበለኒ፣ እዚ ኣብ መገዲ ሕልፍ እንዲና ክንብል ጸኒሕና። መሳጢ እዩ ጸኒሑ እዚ ናይ መስከረም ዘሎ ዓፋፉን። ኣይዋ። ባህ እዩ ዝብለካ። እዋ። ሕጂ ፍቓድ እንድሕር ኮይኑስ ንዕኡ ነቲ ንፋስ ናፊቕናዮ ኣለና እሞ ኣብ ደገ ኮይና እንዳዕለልና። ኣይዋ፣ መርሓባ። ጸገም የለን። ፍቓድ እዩ። ፍቓድ እዩ። ባሱ ከ እንታይ ትመርጻ? ወሸለ። ወሸለ ዶ? ጽቡቕ። ሕራይ። ስለዚ ንመዳ ሓወይ ከዓ ክውከሶ። ብዓቢኡ ከዓ መዳ ሓወይ ክልቴና ሓደ ዓይነት ኢና ክዳን ጌርና ዘለና። ኣውደ ዓመት እንዲታ ኢና። ኣውደ ዓመት፣ ኣውደ ዓመት ከመይ ኣሎ? ሰናይ፣ እግዚኣብሔር ይመስገን። ብጣዕሚ ጽቡቕ። እሞ ኣብዛ ደገ ኮይና ንፋስና እናወሰድና ምስዚ ባህ ዘብል ዓፋፉንን ሸዊትን ኮይና ተዕለልና ከመይ? ደስ ይብለኒ። Thank you። ከነንቀሳቕሰካ ኢና፣ ይቕሬታ። ጸገም የለን፣ ጸገም የለን። ሕራይ፣ ሕራይ። እሞ ኣሬ ናርዲ፣ ብፍላይ ድማ ክቡራት ተኸታተልትና፣ እቲ ክንብለኩም ዝጸናሕና ጋሻ መድሃኔ ላይነ እዩ፣ ኣብ ቅድሚኹም ኣሎ። ከምቲ ክንዛረቦ ዝጸናሕና ኩነታቱ ትርእይዎ ኣለኹም። ስለዚ ከምቲ ኣነ ዘድነቕክዎ ኣድኒቕኩሞ ክትኮኑ ተስፋ እገብር። ዘይቀልዓለም። ናይ ብሓቂ ምሽ? ጅግና። ኩሉ እቲ ሓጺር ሓጺር ሓበሬታታት ባትሴባ ሓቢራትና እንድያ፣ ብኣኻ ኮሪዕና ኢና። ናይ ብሓቂ። ዝያዳ ከዓ ምስቲ ብሕጂ ንዕሎ ክሰምዖ ኣነ ዕላልኻ ብጣዕሚ እየ ተሃንጢረ ኣለኹ፣ ምኽንያቱ እወ። ምስ ባሱ ክትብለኒ ዝጸንሐት። ሕጂ ሕትት ሕትት ከብለካ ደስ ይበለኒ። ከይትውድእ እንተ ንሕካ። መዳ ሓወይ፣ እሞ ንዓና ይበል። ክሕግዘካ ዶ? እወ። ሃንደሰ መስቀለ ብርሃን ተቐልቀለ፣ ብሰላም ብፍቕሪ መዓልተይ ወዓለ። ሆየ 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 ዝበለ ካባና ፈለ። ኣጆኹም ኣንስቲ ጻዕዳ ጣፍ ለወስቲ፣ ኣጆኹም ቆልዑ ባሎንጋ ጀልግዑ። ሆየ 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 ዘይበለ፣ ሆየ ሆየ ካባና ፈለ። ሆየ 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 ዘይበለ ሆየ። ሶሪ መዳ ሓወይ። እኮ፣ እኮ፣ ብጣዕሚ ጽቡቕ። ደሓን መጺእኻ። መዳ ሓወይ ባዕለይ፣ ጭኻ። ኣሬ መርሓ ይቕል። ሓረ፣ ባዕለይ መርሓ። ዊልቸር ምተጠቀምና እንዲና? ግን፣ ከመይ? ዊልቸር ተሸና ኣላ እግርና? እወ። እኮ፣ ወዲ ሓወይ ቀስ ኢልና። እንታይ እስከ? ክንደይ ደስ ክብለካ እዩ። ሓደ ዕፉን ከዓ ተሂቦምና ካብ ክንደይ ተዓዊትኩም ኣንታ መዳ ሓወይ፣ ንጎ ተሲእኩም ነዚ ትርእዩ። ትወሓሱና ዲኹም? ንወሓሰካ። ኣጆ። ዋ፣ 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 ዋ። ንጎ ተሲእ ኢልካ ሲ? ናይ ብሓቂ? ዊልቸር ብድሕሪ ደግፍ። ሕራይ ባሲ፣ ቁርሲ ቡን ደኣ ሒዘዮ ዶ ኮፍ ኢለ? ጠጠው ኢለ ሒዘያ። ማማ እዚኣ ቁርሲ ቡን ትኾነልና፣ ርሑስ ኣውደ ዓመት ትግበረልና። መርሓባ፣ እናብርሃኩም። ኣነ እውን ዕፉነይ ቁርሲ ቡነይ ኣብፂሐ፣ እዘን ሰተይ ከዓኒ ሰላም ዘለዎ ዓመት ገብረልና። ኣሜን። ጽቡቕ። ምህርትና ናብ ቆፉ የእትወልና። ኣሜን። ፍቕርን ሰላምን ዘለዎ። ኣሜን። ንኹላህና ርሑስ በዓል። መዳ ሓወይ ንዓኻ ኸኣ ሙሉእ ጥዕና ዝበልካ ዓመት ይግበረልና። Thank you, thank you። ኣሜን። ኣሜን። ጽቡቕ። ኣነ ኸኣ መዳ ሓወይ ካብ ህድሞና ነባሪት ዝመጸ ጊፍት ክህልወኒ እዩ። እዚኣ ናይ ርሑስ በዓል መስቀል ትብል ካርተሊና ኣላትና። Thank you። ካብ ህድሞና ነባሪት ቅድሚ ሕጂ ፍልይ ብዝበለ መልክዕ ኢና ሕጂ መጺና ዘለና። ኣብ እዋን ኣውደ ኣመት በጊዕ ኢና ነብጽሓሎም ነርና ንኹሎም መሳርሕትና ኮታ ብሓፈሻ። ንዓኻ ግን ምስቲ ዘለኻያ ናይ ጥዕና ኩነታት ኩሉ ሚዛን ብምእታው ኣጋናዚባ ህድሞና ነባሪት ብዓቕማ ንእሽተይ ንዓኻ ጊፍት ሒዝናልካ መጺና ኣለና እሞ እስከ ናብኣ። እዚኣ ከዓ ሓወይ ካብ ህድሞና ነባሪት እዚኣ ንዓኻ ንኩሉ ምንቅስቃሳትካ ሓገዝ ክትኮነካ። መዳ ሓወይ በርትዕ። ብጣዕሚ ጽቡቕ። ስለዚ ክቡራት ተኸታተልቲ ህድሞና ነባሪት ኣብ መላእ ዓለም ኮንኩም ነዚ መደብ ኣብ ምክትታል ትርከቡ፣ ሓጺር ዝኾነ ጽንሖት ምስ ሓውና መድሃኔ ኣብነታዊ መንእሰይ ክህልወና እዩ እሞ፣ ክንነብር እሞ ክንዕልል። ሕራይ። ሕራይ ክቡራት ተኸታተልቲ ህድሞና ነባሪት፣ ከምዚ ትሪእዎ ዘለኹም ስድራ ቤት መድሃኔ ኢና ዘለና። እዚ ኩሉ መንገዲ ተጓዒዝና ኣብ ማእከል ዓዲ ሰላዕ ዳዕሮ በጺሕና ኣለና። እምበኣር ኣሪ ሓወይ፣ ናርዲ፣ መዳ፣ እንቋዕ ከምዚ ኢልና ተኣኻኸብና ኩላህና። ሕጽር ሕጽር ዝበለ ሕቶታት ሒዝና ኢና መጺና ዘለና። ፍቓደኛ ዲኻ? ኣሬን ናርዲ፣ ኩሉ ተዓዛባይ ከዓ ብሓፈሻ ብዛዕባኻ ክፈልጦ ዘለዎ ማለት እዩ። ብዙሕ እየ ክዛረብ ጸኒሐ ብዛዕባኻ እንዳመጻኹ። ህሪፋትና እያ ጸኒሓ። ናይ ብሓቂ። ክንድኡ እኳ ኣይትህረፉ። ኖ፣ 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 ናይ ብሓቂ ዘህርፍ ታሪኽ እዩ ዘለካ መዳ ሓወይ። እሞ ሕጂ ንኹላህና ማለት እዩ ምስ ተዓዘብቲ የሕጽር ኣቢልካ ምስ ነብስኻ ዶ ክተላልየና? ስመይ ድሮ ፈሊጥኩም ኣለኹም፣ መድሃኔ ሃይለ ይበሃል። ዓንደ ብርሃን ተወሊደ። ኣብዚ ሰዓት እዚ ወዲ 27 ዓመት ኮይነ ኣለኹ። ዝበሃል ብዙሕ እንድዩ። ኣሕጽር ከብሎ እንተኾይነ ግን ኣብ ካርዲን ኖን ኮመርሻል ስኩል ብ376 ተመሪቐ፣ ኣብ ማትሪክ ስርምጽኤ። ሕጂ ኸዓ ጥዕናይ ንምምሕያሽን ትምህርተይ ንምቕጻልን ላዕልን ታሕትን ዝብል ዘለኹ ስንኩል ወይ ከዓ ዜጋ እየ ማለት እዩ። ሓፈሻ ከዓ ብዙሕ ነገራት ከዓ ይፈታትን እየ። ዝያዳ ዳሕራይ ትሓቱና ትኾኑ ከይንቐጥፈኩም። ሓፈሻ ግን ብዙሕ ነገር ክገብር ይፍትን እየ። ሓደ ካብኡ ከዓ ኣብዚ ሰዓት እዚ ሓንቲ ዝተወደአት ውድእቲ መፅሓፍ ኣላትና ማለት እዩ። ኦ፣ ኣንበሳ። ሓቂ ክንዲ ክላ ባሱ። እምባ፣ ጸሓፋይ። ጅግና። ሓንሳእ። እዋ። ኣይትበለና። እዋ፣ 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 ኖ፣ ኖ፣ ወፂኣ እንዳ፣ ወፂኣ ካቨር ጥራሕ እዩ ተሪፍዋ። Thank you። ኦ፣ ኣንበሳ መዳ ሓወይ፣ ዕድመን ጥዕናን ንዓኻ። መዳ ሓወይ፣ ብጣዕሚ ዘሐጉስ ነገር እዩ። ምስዚ ኩሉ ዘለካ ናይ ጥዕና ጉዳይ መጽሓፍ ክትደርስ ምብቃዕካ ብጣዕሚ ሓያል ምዃንካ ዘርኢ እዩ። ከመይ ዓይነት ተምሃራይ ነይርካ ትኸውን ተምሃራይ ከለኻ? እንታይ ክብል ይኽእል? ሓፈሻ ኣብ ከምዚ ካብ ባዕልኻ ነብስኻ ክትገልጽ፣ ሰብ ክገልጸካ ወይ መምሃራንካ መማህርትኻ ክገልጹኻ እንድዩ እቲ ዝበለጸ። ሓፈሻ ኣብቲ ዶክመንታሪ ፊልም ስለ ዘሎ፣ ክቡራት ተኸታተልቲ፣ ሆፕፉሊ ኣብኡ መምሃራን ክዕዘብዎ እዮም ብዝሰፍሐ፣ እወ። ክዕዘብዎም። ኣጸር ከብሎ እንተኾይነ ግን፣ ቶፕ ስሪ ስቱደንት እየ ማለት ወይ ከዓ እቶም ቀዳሞት ሰለስተ ዝወፁ ተምሃሮ ግዴታ ነይረ። ሓፈሻ ኣብ ኩላተን ካብ ቀዳሞት መወዳእታ ዘላ 12 ክሳዕ ኮመርሻል ስኩል፣ ቶፕ ስሪ እየ ነይረ። ኣብቲ ሓፈሻ ከዓ ኤክስትራ ካሪኩላር ኣክቲቪቲ ኢና ንፅዋዕ ናይ ትምህርቲ ከም ገጣማይ፣ ከም ስነ ጥበባዊ። ደራሲ ገለ ኢልካ ወይ ኣብቲ ምክዋን ነገራት፣ ናይ ባዕላት 24 ገለ ከምኡ ከዓ ይፈታተን ነይረ። ከምኡ ዓይነት ተምሃራይ ክኸውን ይፍትን ወይ ይደሊ ኣብ ነይረ ኩሉስ ማለት። ንጡፍ ኢኻ ነርካ። ብራቮ። ሓውሲ ሓውሲ። ኣብኣ ከለኹ ክምልአልካ፣ ሶሪ ኣርሓወይ። ምስጢር ናይዚ ኩሉ ማለተይሲ፣ ምስዚ ኩሉ ዘለካ ነገራት ኣብ ግምት ኣእትየ ኣነ ክሓስቦ ከለኹ ስኒ፣ ምስጢር ናይዚ ኩሉ ኣብ ከምኡ ክትበጽሕ ዝገበርካስ እንታይ እዩ? ጠንቀንቀ። ወኒ ንኹሉ ክኽእሎ እየ ምባል። እወ፣ ጠንቀንቀ እዩ። ብቕዓት። ከምዚ ብቕዓት ክኮን ግን እንታይ ኣሎ? ኢድካ ኣብ ባሕሪ ተእቲኻያስ ወይ ተሓጺብካ ትወጽእ ወይ ዓሳ ሒዝካ ትወጽእ ዝብል ፕሪንሲፕል ዝኽተል ዓይነት እዩ። ሓደ እሱ ክኸውን ይኽእል እዩ። እንደገና ከዓ ንእግሪ መንገዲ ቀስ ከብላ እንታይ ኣሎ? Everything is for your goodness ማለት ኩሉ ነገር ንሰናይካ እዩ። ወይ ከዓ ኩሉ ነገር ናቱ ጽባቐ ወይ ናቱ ፖዚቲቭ ነገር ኣሎ። ስንክልና ክብሎ ይኽእል እዩ። እቲ ካልእ ሸነኹ ከመይ እንተይልኩም እውን ኣነ ካብዛ ንእሽተይ ግዜ ኣለና። ኣለና፣ ኣለና፣ የዕለና፣ ግዜ ኣለና። መድሓ ምሳኻ ክንሕልፎ ኢልና ኢና መጺና። እንታይ ክብላ ክእል እሳ፣ ኣነ ስንኩል እየ። ቆልዓ ካብ ንእሽተይ ማለት ስንክልና ነይሩኒ። ሕጂ መሳትኻ ኩዕሶ ክጻወቱ እዮም፣ ዕንጨይቲ ክኸዱ እዮም፣ ምናምን ዝኾነ ነገር ማለት እዩ። እስኻ ካልእ የለን፣ ኮፍ እያ። ሶ እሱ እንታይ ይገብረካ? ኣብ ርእስኻ ወፍሪ ከም ትገብር፣ መጽሓፍ ከም ተንብብ፣ ከም ትጽሕፍ፣ ከምቲ ንሰባት ክትረዳዳእ ወይ ከምዚ ኮፍ ተብሎ ክሳብ ኮይኑ ዝስምዓኒ ነይሩ ዓይነት። ኮፍ ምስ ትብል ሽዑ ለባም ለባም ትጻወት ዓይነት። ሽዑ ትጽሕፍ፣ ሽዑ ንሰባት ትመክር፣ ቤት ትምህርቲ ተተሓባብር። ኣለኒ ኮመርሻል ስኩል ንኣብነት ናይ ወኪል ተምሃሮ ነይረ፣ ናይ ቤት ትምህርቲ ሙሉእ። ኣያ ቡለቲን ኮሚተ ከምኡ ሄድ ወይ ቫይስ ፕሬዚደንት ነይረ። ከምኡ ኮፍ እንድሕር ኢልካ ንስኻ ተምሃራይ ኩዕሶ ገለ ክሓስብ ከሎ ንስኻ ከዓ ያሮ ገለ መንፈዓት እዩ፣ መንፈዓት። እሱ ኣነ እሱ እዩ ኮይኑ ይስምዓኒ ማለት እዩ። ካብ ሰብ ብሉፅ ኮይነ ዘይኮንኩስ እሱ ገለ ነገር ፑሽ ገይርኒ ክኸውን ይኽእል ይብል ማለት እዩ። መሊሰ? ብጣዕሚ። ቴንክ ዩ፣ መሊስካለይ። ብዝግባእ መሊስካ ኢኻ መዳ ሓወይ። ኣነ ብጣዕሚ እንድየ ተመሲጠ ዘለኹ በዚ መግለጺታትካ። ኮታ ብሓፈሻ እቲ ኣዝዩ ዝመሰጠኒ ነገር እንድሕር ሃልዩ፣ ምስዚ ኩሉ ኩነታት ናይ ጥዕንኡ ከምዚ ንዕዘቦ ዘለና፣ ኣብ ኩሉስ ንጡፍ። ኣብቲ ደረጃ ትምህርቲ ካብ ቀዳማይ ክሳብ ሳልሳይ፣ እዚ ንጥፈታት ናይ ቤት ትምህርቲ ዝካየድ ኣብ ናይ 24 ጉንበት ክትገልጾ ጸኒሕካ፣ ኣብ ቡለቲን ኮሚተ ቀሊል ኣይኮነን። ማዕረ ክንደይ ብቕዓት ስለ ዘለዎ እዩ ተመሪጹ ናብኡ ቫይስ ፕረዚደንት ክመጽእ ክኢሉ ዘሎ። እሞ ድማ ወኪል ተምሃሮ ከም ምዃኑ መጠን፣ ስሪ ኤይት ከኣ ኣምጺኡ ኣብቲ ናይ ዝነበረ ናይ ኮመርሻል ዝወድኦ፣ ኣብ ማትሪኩሌሽን ድማ ስሪ ናይ ዲግሪ መዓርግ ኣምጺኡ። ስለዚ መዳ ሓወይ፣ እዚ ብቑዕ ሰብ ስለ ዝኾንካ፣ ንኹሉ ናይ ምስትውዓል ዓቕሚ ስለ ዝተዓደለካ፣ ክገብር እየ ናይ ምባል ዓቕሚ ስለ ዘለካ፣ ማለት ዘይጸዓድ ውሽጣዊ ተውህቦን ብቕዓትን ስለ ዘለካ ኢኻ በጺሕካዮ። ቀሊል ሰብ ኣይበጽሖን እዩ ነዚ። ቀሊል ነገር ኣይኮነን። ስለዚ ኣጆኻ መዳ ሓወይ፣ ዕድመን ጥዕናን ይሃብካ። ኩሉ ግዜ ከዓ ዕዉት ኢኻ። ነቲ ዓወትካስ ትቕጽሎ ኢኻ ዘለኻ ሕጂ። ሕጂ እዚ ትጓዓዞ ዘለኻ ህይወት ነቲ ዝተጀመረ ዓወት መቐጸልትኡ ደኣ እምበር ከምዚ መጀመርትኡ ኣይኮንካን ትዕወት ዘለኻ። ስለዚ ናብ ዝለዓለ ደረጃ ከም ትበጽሕ ኩልና እንኮላይ ተኸታተልቲ ሰብ ሙሉኣት ተስፋ ኢና፣ 100 ካብ 100 ከዓ ርግጸኛታት ኢና በዚ ክትገልጸልና ዝጸናሕካ ድሕረ ባይታኻ ማለት እዩ። ጽቡቕ። ኣነ ሕጂ ሓንቲ ሕቶ ኣላትኒ መዳ ሓወይ። ካብ ኣእምሮኻ ዘይሃስስ ዝኽሪ፣ ኮታ ብናይ ትምህርቲ ክኸውን ይኽእል፣ ብናይ ማሕበራዊ ናብራ ክኸውን ይኽእል፣ ገለ እስከ ፍሉይ ትዝክሮ ነገር እንታይ ኣሎ እስከ ክተዕልለና መዳ ሓወይ? እታ ሕቶ ትር እያ እንድያ። ኣጆኻ። ወይ ዕጽቕ ኢላ ዓይነት እንድያ። ኣጆኻ። ማለት ኣብ ህይወት ብዙሕ ኣጋጣሚታት ኣሎ። እወ። እቲ ሓደ ካብቲ ሓደ ከተበላልጽ ቁሩብ ክብድ ትብል እያ። ክልተ ክገልጽ እየ፣ ይቕሬታ ይትሓደኒ። ኖ፣ ኖ፣ ምኽንያቱ ዘርዝሮ ኩሉ። እቲ ሓንቲ ሓዘን፣ እቲ ሓንቲ ሓጎስ ክብላ ማለት እዩ። ክልተ ርእስታት፣ እወ። ህይወት ካብ ክልቲኡ ዝቖመት እንድያ። ዓዓት ሓጎስ ከም ምዃኑ በታ ናይ ሓጎስ ክጅምር። ጽቡቕ። ኣብ ደንደን ኮመርሻል ስኩል ከለኹ ኮሚተ ነይረ፣ ቫይስ ነይረ፣ ብዙሕ ዕዮታት የካይድ ነይረ ከም ዓቕመይ። ብዊልቸር እየ ከዓ ዝጓዓዝ ነይረ። እቲ ቤት ትምህርቲ ካብ ዳይሬክተርና ጀሚርካ፣ ሕጂ PhD ኣሎ ዶክተር ዳንኤል ጃሞ ዳኒ፣ ጽቡቕ ሕግዙኒ፣ ሞራል ህቡኒ፣ ኣጆኻ እንዳበሉስ ስራሕ እያ ትሰርሖ ትፍትን ገለ፣ ግን እሶም እዮም ሞራል ዝህቡኻ። ኣክቹዋሊስ ከምዚ ብዙሕ ኣይኮይኖም ይደፍኡኻ ንክትሰርሕ ዓይነት ዝዓይነቱ ማለት እዩ። ከምኡ ነይርና። ሕጂ እንታይ ነይሩ ኣብታ ላስት ግራጁዌሽን ደይ፣ ድሮ ግራጁዌሽን ደይሲ ቡለቲን ኣይኣተወን። እቲ ሪስፖንሲቢሊቲ ከዓ ንሕና ኢና ዘለና። ሕጂ ጸነት እዩ ኮይኑኒ። በቃ እንተዘይኣትዩ ኣነ እየ ክጽረፍ ወይ ኣነ ንብጾተይ። እቶም መሳርሕቲ። ቤት ትምህርቲ ክጽረፍ እዩ። ሕትመት ኣብ ደገ ድዩ ነይሩ ኮይኑ? ዱባይ ኢና ኣሕቲምና ነይርና ማለት እዩ። ናይ ሺፕመንት እዩ። ብጣዕሚ እዩ ከቢድ ነይሩ። መመረቕታ ልክዕ ክሳዕ ሰዓት 5 ድሮ መመረቕታ ምሸት ኣብኡ ነይረ። ከተማ ነይረ። ገዛ ይመጻኹ፣ ርእሰይ ኣይተቐምቀምኩ፣ ወላ ሓንቲ ናትዩ በቃ። 5 ለይቲ? ምሸት፣ ምሸት። ኦኬ፣ ይቕሬታ፣ ናይ ምሸት። ንጽባሒቲ ንግሆ ሰዓት 8ስ መመረቕታ እዩ። ናይ መመረቕታ ስነ ስርዓት እዩ። ኣነ ግን ኣብ መመረቕታ የለኹን፣ ውልቀይ ማለት እዩ። ጉዳይ ትምህርቲ ጥራይ ዓጢኒ ነይሩ። ሸው ኣትያ። ኣብ ቡለቲን ኣይረኣኹዋን፣ ላዕላኒ ገለ ነይሮም። ኣትያ ኢሎምኒ ሸው። ካርጎ ኣትያ ኢሎምኒ። ሽዑ ርእሰይ ቀንቀን ከይደ፣ ርእሰይ ተቐማቒመ፣ ገለ ገለ ንገዛ መጽየ። ብጣዕሚ እየ ድኻም መይተ። ቁርሰይ ሓጺበ ኣለቂሰ። ንጽባሒቲ ንግሆ ኣብኣ ከለኹ ከይደ፣ ግጥሚ ከዓ ነይሩኒ ሽዑ፣ ዕረፍተይ ገይረ ኣብቲ ግራጁዌሽን ደይ ዘንብቦ፣ ኣብቲ ዶኩመንታሪ ከዓ ተዘርጊሓ ኣላ። እሳ ከዓ ክትንበብ ነይርዋ፣ ናታ ከዓ ምድላዋት ነይሩኒ። ገለ መለ ርእሰይ ክሳይ ኮይኑ ነይሩ። እቲ ሓላፍነት ብጣዕሚ። ሞኻ ቆልዓ ኢኻ፣ ወዲ 19 ዓመት ገለ ኢኻ፣ ከዓ ንእሽተይ ኢኻ ገለ። ሕጂ ዝኾንካ ምሓሸ። ሕጂ ሽዑ ግራጁዌሽን ደይ ኮፍ ምስ በልኩ፣ ከም ተመራቒ ኮፍ ምስ በልኩ፣ ኣርባዕተ ግዜ ናብ ስቴጅ ወፅየ። ተፀዊዐ ማለት እዩ። ሽዑ እቲ ቤት ትምህርቲ ንዓይ ክገፀኒ ከሎ እንታይ ኮይኑኒ፣ ኣብ ውሽጠይ ገለ ኣነ ድየ? ንዓይ ድዩ ዝዛረብ ዘሎ ወይስ ካልእ መድሃኒ ብድሕረይ ኣሎ እዩ ገለ ኢለ። ሽዑ ግራጁዌሽን ደይ ናይ ብሓቂ እየ ተሓጒሰ። ናይ ብሓቅስ ውሽጠይሲ ውሽጣዊ ሓጎስ ማለት እዩ። እቲ ትፅዕር ትምህርተይ ፅቡቕ ወዲኤ፣ እቲ ዝነበረ ናይ ቡለቲን ጉዳይ፣ ናይ ትምህርቲ ሪስፖንሲቢሊቲ ገለ፣ እታ ደይ ኣይርስዓን እየ። ዋይዘር እዚ ናይ ዘሎ ግን ውሽጠይ ብጣዕሚ ተሓጒሱ። ግራጁዌሽን ደይ እዩ፣ ኦፍ ኮርስ ኩሉ ሰብ ይሕጎስ እዩ። ንዓይ ግን ፍልይቲ ነይራ። ከም ሰበይቲ ኮይነ ከዓ ደሓን። ኣነ ግን ደስ ኢላትኒ ሽዑ። ዋ፣ እዚ ደኣ መዳ ሓወይ ሽዑ ስለ ዘይነበርና እስከ ኣብ ስቴጅ ከም ዘለኻ ኣብ ግምት እቲናስ ሕጂ ከነጣቕዕ እስከ ሕፍስ ኣቢልና። ቀሊል ኣይኮነን ናይ ቡለቲን ኮሚተ ሓላፍነት መዳ ሓወይ። ኣብ ብዙሕ ኣጋጣሚታት ብዝሓለፍናዮ ነገራት ትዕዘቦ ኢኻ። ከምኡ እዩ። ገለ ናይ ሺፕመንት ጸገማት የጋጥሞ፣ ክሳብ እቲ ናይ 0 ሰዓት ይኣቱ። ሕጂ እቲ ኣብኡ ዝፍጠር ጸቕጢሲ፣ እሞ ምስዚ ዘሎ ኩሉ ኩነታት ንዕዘቦ ዘለና ናይ ጥዕና ኩነታት ማዕረ ክንደይ ሓያል ሰብ ኢኻ፣ ነዚ ኩሉ ተጻዊርካ ኣብዚ ምብጻሕካ ክድነቕ ዝግባእካ ኢኻ መዳ ሓወይ። እዛ ናይ ሓጎስ ዝበልካና እዛ ክትገልጻ ዝጸናሕካ ኢኻ። እስከ እታ ካልኣይቲ ናይ ሓዘን ዝበልካያ ኢኻ እስከ። እታ ናይ ሓዘን ከዓ ከም ዝበልኳ እዩ። ሓዘን ከዓ የጋጥም እዩ ወይ ሽግር የጓንፍ እዩ። ዕለታዊ ዘሎ እዩ። ብዙሕ እዩ። ብዙሕ ኣሎ። ካብ ቃንዛ ዝኸፍእ ሓዘን ግን ኣብ ህይወት የለን በሃላይ እየ። ኩሉ ሓዘን ሓዘን እዩ። ካብ ቃንዛ ዝኸፍእ ሓዘን ግን ኣብ ህይወት የለን በሃላይ እየ። ከም መድሃኔ ከዓ ተሰሚዐዮ፣ ተዛሪቦሞ፣ ሪኦዮ ገለ ኣይኮነን። ኣስተማቒረዮ። I feel it። ኣብ ህይወተይ ስለ ቃንዛስ ኣብ ህይወቶም ካብ ዝረኣይዎ ፍቓድ እግዚኣብሔር ኮይኑ ሓደ መድሃኔ ማለት እዩ። ብጣዕሚ እዩ ከቢድ፣ ብቓላት ዝግለጽ ኣይኮነን። ነገራት ቃንዛ ተስተማቕሮ ኢኻ እምበር ዝዛረበሉ ኣይኮነን። So ቃንዛ ከዓ ኣብ ህይወት ኣይርስዖን እየ። ከቢድ እዩ። ንስድራይ፣ ቤተሰበይ፣ የሕዋተይ፣ ኩሎም፣ ኩሎም እዞም ኣብ ንጎነይ ዘለዉ፣ ሕጂ ኣብዚ ዘየለዉ ብምሉኦም፣ ከቢድ ናይ ቃንዛ ህይወት ኣሕሊፈ፣ ክሳዕ ህይወተይ ከጥፍእሲ ዝተለማመደንኩሉ ግዜ ነይሩ። ብምሒር ቃንዛ ህይወት ትርጉማ ዘይርድኣኒ ኮይኑ፣ ደንቆሮ ኮይነ ዘይኮንኩስ፣ ካብ ምሒር ቃንዛ፣ ከቢድ ዓይነት ህይወት ሓደ ሓደ ክልተ መዓልቲ ኣለዋ፣ እሰን ከዓ ኣይርስኣን እየ። እግዚኣብሔር ኣምላኽ ግን ፈቃሪ እዩ፣ መሓሪ እዩ፣ ለዋህ እዩ፣ ሕያዋይ እዩ። ብምሕረቱ ኣብዚ ኣብቂዐኒ ምስ ጥዕናይ ምሳኹም ከዘራርብ ኣለኹ። ከቢድ ነይሩ እቲ ቃንዛስ፣ እዚ ኢደ እግረይስ መፂኡ ኣብዚ ኣፈይ ዝሃርመኒ። እዚ ኣፈይ ሙሉእ ቆሲሉ በዚ እንዳተሃረምኩ። ኢንቮለንታሪ ማለት ድዩ? ኢንቮለንታሪ ና ዝመፅእ። ኢንቮለንታሪ? እዚኣ ኣብዚ ዝመፅእ። ሕጂ ትመፅእ እያ። ኢንቮለንታሪ ባዕሉ ይመፅእ። እወ። ከቢድ እዩ። ሕጂ ሓደ ሓደ ግዜ ኣሎ። ብፍላይ ኣጋጣሚ ኮይኑ ደቂሰ ይፀንሕ እሞ፣ ሽዑ ስድራ ዋላ ክሸና ውፅእ እንተ ኢለን፣ ከቢድ ቃንዛ ተተላዒልኒ፣ እንተኽኢለስ በቃ ህይወተይ ከጥፍእሲ ይደሊ ነይረ፣ ግን ኣይክእልን። ሕጂ ዝገልጾ ቀሊል እዩ፣ ቃላት እዩ። ንዓዛቡ ንዓኹም ገለ፣ ግን እዚአን ከዓ ህይወተይ ኣይርስዓን እየ። ግን እግዚኣብሔር ተመስገነ ይኹን፣ ንዕኡ እዩ ኣብ ዘብጽሓኒ እውን ገለ ክምህረኒ ይኸውን ዝብል ርድኢት ኣለኒ። እዚአን ግን ህይወተይ ኣይርስዓን እየ። ከባድ እያ፣ ግን ኣይርስዓን እየ። ይቕሬታ። ሓወይ። መዳ ሓወይ፣ እዚ ክትዕለና ዝጸናሕካሲ፣ ኣሽንኳይ ዶ ተቐንዚኻ፣ ናይቲ ቃንዛ ኣብኡ ሃሊኻስ፣ ዋላ ክትሰምዖ ከለኻ እዩ ኣዝዩ ከቢድ እቲ ቃንዛ። ስለዚ እዚ ኸኣ ነቲ ናትካ ሓይሊ ዝገልጽ እዩ። ነዚ ኩሉ ተጻዊርካ ኣብ ከምዚ ዓይነት ደረጃ፣ እዚ ኩሉ ዓንተወይ ብዝርዝር ከተብርሃልና ዝጸናሕካ፣ ዝያዳ ከኣ ኣብቲ ዶኩመንታሪ ኣሎ እቲ ተሰሪሑ ዘሎ፣ ኣብ ህድሞና ነባሪት ክትጸዓን እዩ። ናይ ልዕሊ 1 ሰዓት ዝኾን ዶኩመንታሪ ናትካ ተሰሪሕልካ ኣሎ። ስለዚ ኣብ ልዕሊ ፈጣሪ ዘለካ ርድኢት፣ ኮታ ኩሉ ነገርሲ ጠቒስካ ገሊጽካ እውን ኣይውዳእን እዩ። ስለዚ መዳ ኣዚኻ ሓያልን ብቑዕን ሰብን ኢኻ እስኻ። ነዚ ኩሉ ተጻዊርካ ኣብዚ ደረጃ እዚ ምብጻሕካ፣ ካብዚ ዘለኻዮ ንላዕሊ ብዝተዓጻጸፈ ኣብ ዝለዓለ ደረጃ ክትበጽሕ ኢኻ። ሰናይ ምንዮትና፣ ሰናይ ኩሉ ምንዮት ናይ ኩሉ ተኸታታላይ። ስለዚ ኣጆኻ መዳ ሓወይ በርትዕ። ሓንቲ ምስታ ናይ ትምህርቲ ተኣሳሲራ ሓንቲ ክሓቶ ኣብ ርእሰይስ እንታይ ሕቶ ክትመጽኣለይ ጸኒሓ። መዳስ ካብ ሰላዓ ዳዕሮስ መዓልታዊ ኮመርሻል ብምንታይ ትኸይድ ነርካ? ከመይ ትኸይድ ነርካ? ከቢድ እዩ። ኣብ ኣውቶቡስ ክትስቀል ከለኻ ትገብሮ ንጥፈታት፣ ኮታ እስከ ናይ ኩሉ ሓበሬታ ክትህበና። ብሓንቲ ቃል ክገልጻ ነዚኣ። እወ። ርዱእ እንድዩ ኩሉ። ባስ ተሰቒለ ከይድ ነይረ ቀያሕሲ፣ ብህዝቢ ከይድ ነይረ ኢለ ክገልጻ። ህዝብስ ሓፍ ኣቢሉስ ኣብኡ ወስደኒ፣ ኣምሂሩ ምጽኣኒ። በቃ። ማለትሲ፣ ዋላ ሓንቲ ካልእ ኣይኮን። እዚ ዘኹርዓኒ ነገር ኮታ ንኹልና ከም ኤርትራውያን ዘኹርዓና ኸኣ እዚ እዩ። ህዝብና እቲ ዘለዎ ማሕበራዊ ናብራ ኣዝዩ ፈቃር፣ ንኹሉ ነገራት፣ ሰብ ተሸጊሩ ኣይኮነን ከይተሸገረ ዝሕግዝ፣ ዘኹርዕ ህዝቢ ስለ ንውንን እቲ ሕብረተሰብን እቲ ኣነባብራን እንቋዕ ኤርትራውያን ኮና እዩ ዘብለካ። ናይ ብሓቂ እንቋዕ ሳላ እዚ ህዝቢ ዝኾና ዝኾነ ነገር ኣይንሽገርን ኢና ኩሉ ግዜ። ከም ዘይተሸገርካ እዩ። ኣጆኻ እዩ ዝብለካ። ወዲ ሰብ ከኣ ሞራል እዩ ዘድልዮ ኣብ ዓለም። መዳ ሓወይ፣ እዚ ክትብሎ ዝጸናሕካ ኩሉሲ፣ ከምዚ ብሓንቲ ክገልጻ ተኾይነስ፣ ሓጺን ተሰሪሓ ናታ ቅርጺ ክትሕዝ ተኾይናስ፣ ኣብ ሓዊ ኣትያ ተቐጥቂጣ፣ እዚ ኩሉ ፕሮሰስ ሓሊፋ እያ ሓንቲ ትደልያ ነገር ትስራሕ። ንስኻ እውን ከምኡ ዝኾንኳ ኮይኑ ክስምዓኒ ጸኒሑ። ናይ ብሓቂ ተፈቲንካ ኢኻ፣ ግን ናብቲ ትደልዮ፣ ናብቲ ኩሉ ሰብ ዝደልዮ፣ ንነብስኻ ጥራይ ዘይኮነ፣ ንስድራ ቤትካ፣ ካብኡ ሓሊፉ ንከባቢኻ፣ ድሕሪኡ ንሃገር፣ ድሕሪኡ እውን ኣምላኽ ተፈቒድዎ ዓለም ምሉእ ተፍልጠሉ ስራሕ ክትሰርሕ ምእንትስ ብሓዊ ኢኻ ተፈቲንካ እሞ፣ እንቋዕ ሓጎሰካ ክብለካ ጥራሕ እየ ዝኽእል። ትኽክል። ናይ ብሓቂ መዳ ሓወይ፣ ካብ መዳ ዘንበብኳ ነገር እንታይ፣ ኩሉ ግዜ ኣብ ህይወት ምቕባል እዩ ኣብ ዓወት ደብጽሐካ። ዘለካ ሕማም፣ ስንክልና፣ ዝኾነ ይኹን ዘጋጥም ተዘይተቐቢልካዮ ከምዚ ክብሎ ዝጸንሐ እዩ። ነገራት ከምዚ ደይሓስብ ወይ ናይ ህይወት ናይ ምንባር ደይርድአኒ ኮይነ ደይኮንኩስ፣ ግን እታ ኣብ ውሽጢ እታ ቃንዛ ትብል ነገር ክጻወራ ስለ ዘይከኣለ እዩ። እታ ናይ መወዳእታ ግን ኩሉ ነገር ተቐቢሉ ኣብዛ ዘለዋ ደረጃ ከማን በጺሑ። ንኹሉ ስዒሩ። እወ፣ ተዘይቅበሎ ነይሩስ ኣበይ ምሃለወ ኢልካ እሞ ትሓስብ? እወ። ከቢድ እዩ። ካብ መዳ እዚኣ ዝተማሃርኳ ዝኾነ ነገር ተተቐቢልካ ሳብ ድላይካ ክትበጽሕ ከም ትኽእል እየ ተማሂረ። ኣብ ርእሲ እቲ ምቕባሉ ብዓቢኡ እውን እምነትካ፣ ኩሉ ግዜ ተመስገን፣ ኣሜን ድብሉ ቃላት ካብዞም ክንሰምዖም ዝጸናሕና ናይ መዳ ቃላት እዮም እሞ፣ ብዓቢኡ ሰለስቲኡ ተደማሚሩ እቲ ናይ መወዳእታ መዳ ገይርዎ ኣሎ። ኣምላኽ ፈለጥካ፣ መወዳእታ ካብ ካልእ ዓወት በጺሕካ ክንርእየካ ንኸውን መዳ ሓወይ። ኣንበሳ መዳ ሓወይ። እሞ መዳ ሓወይ፣ ኣነ ኸኣ ኩሎም ሓቲቶምሲ ከይሓተትኩ ከይተርፍ። ባሱ ሓቶ ክትፈቱ ማለት እዩ። ቅልል ዝበለት እያ፣ ናብ ትምህርትኻ ምልስ ከብለካ ኢለ እየ። መምሃርትኻን መምሃራንካን ከመይ ትገልጾም መዳ ሓወይ? መምሃርትኻን መምሃራንካን ዳርጋ ድሕሪ ስድራኻሲ ካልኦት ካልኣይ ስድራ እዩ፣ ካልኣይ ቤተሰብሲ እሱ እዩ። መምሃራንካ መምሃርትኻን። ንዓይ ከዓ መምሃርተይ ከምኡ እዮም ነይሮም። ንዝኾነ ሰብ ከምኡ እንድዮም፣ ንዓይ ግን ሓለፋ ኣለዋ። ንእሽተይሲ እዚ ትብል እያ ቁርብተይ። ምኽንያቱ መምሃራንካ ጽሕፈትካ ጥራይ ዘይኮነስ ሓሳብካ እዮም ክርድኡ ዝኽእሉ፣ ዝፍትኑ። ሓደ ሓደ ግዜ መድሃኔስ እንታይ ክብል ደልዩ እዚኣ ጽሒፍዋ ይብሉ። ከምኡ ኢሎም ይእርሙልካ። እቲ ራይት ኤክስ ገለሲ ቆልዓ ከለና ማለት እዩ፣ ብፍላይ ሕጂ እኳ ዓቢና እንዲና። ንዕኡ እንታይ ክገብሮ፣ እንታይ ሓሲብዎ? መረዳእትኡ ከመይ እያ? እንታይ፣ ምክንያቱ ሽግር ኣሎ፣ ናይ ኢድ ኣለዎ ገለ፣ ኣይጽሕፍን ኢኻ ጠየልካ ገለ ከቢድ እዩ። እንታይ ሓሲባ በሉ? ቴስታትካ ካሰሩካ ክእርሙ ከለዉ፣ እዚኦም መድሃኔ እንታይ ሓሲቡ እንዳሉ ዝእርሙ ዓይነት ሰባት እዮም ንዓይ መምሃራነይ። ተራ ዝምህሩኒ ጥራይ ዘይኮነስ፣ እንታይ ሓስብ ኣሎ? ሓሳባትካ ክርድኡ ዝብገሱ ሰባት። ዝብገሱ ሰባት። እዚ ማለት ከዓ ዓለም ዝበለጸ ሰብ ንዓይ እሱ እዩ። ሓንቲ ጥቕሲ ኣላ፣ እግረ መንገደይ ጥቕሲ ከብላ። እንታይ እያ ትብል እታ ጥቕሲ? ካበይ ኣምጺኣ እንድዒ? ግን ጸሓፋይ እንዲኻ፣ መዳ። ካብ ገላኻ መጺኣት እንተኾይኑ። እቶም ዝተሓቱ ሰባት እንታይ ትብል ዋላ ኣይሰምዑኻን እዮም። ኣይሰምዑን እዮም፣ ይዛረቡ ጥራይ እዮም። እቶም ማእከሎት ሰባት እንታይ ትብል ኣለኻ ሰምዑ። እቶም ዝበለጹ ሰባት ግን እንታይ ክትብል ደሊኻ ሰምዑ። መምሃራን ንዓይ ከምኡ እዮም። መድሃኔ እንታይ ኢሉ ዘይኮነስ እንታይ ክብል ደልዩ ሰምዑ። ኣዝዮም ብሉጻት ሰባት እዮም ነይሮም። ንዓይ ውሽጠይ ዘርድኡ፣ ውሽጠይ ዘምውዑ ዓይነት ሰባት እዮም ነይሮም። ቴንኪው። ሳላኹም፣ ሳላ ጻዕርኹም፣ ሳላ ክብረትኩም፣ ሳላ ሓገዝኩም ኣብዚ በጺሐ ኣለኹ እሞ ክብረት ይሃበለይ። ዓወተይ ናትኩም ዓወት እዩ። ኣነ ናትኩም መስትያት እየ ይብሎም። ቴንኪው፣ የቐንየለይ። መማህርትኻ ከዓ ኢድ እዮም። ኢድ የብሉን መድሃኔ። ኢድ ናይ መድሃኔ መማህርቲ እዮም። እሶም ዝጽሕፉልካ፣ እሶም ዝስከሙኻ፣ እሶም ደፍኡኻ፣ እሶም ኩሉ። መድሃኔ ኢድ የብሉን፣ እግሪ የብሉን። ኢድን እግርን ናይ መድሃኔ፣ ድሕሪ ስድራ መድሃኔ፣ መማህርቲ መድሃኔ እዮም ማለት እዩ። እሶም መማህርተይ ከዓ ብኢድኩምን ብእግርኹምን ኣብዚ በጺሐ ኣለኹሞ፣ ዓወተይ ናትኩም እዩ፣ ሓጎሰይ ናትኩም እዩ። ሳላኹም ኣብዚ በጺሐ ኣለኹሞ፣ ቴንኪው፣ ክብረት ይሃበለይ። በሳ። ዘለኣለም ንበሩለይ ይብሎ። በዚ ኣጋጣሚ ከዓ እንኳዕ ነዚ ክቡር በዓል፣ በዓል መስቀል ኣብጽሓና። ርሑስ በዓል። ምሳይ ኮንኩም ሆየ በሉ። ሓንሳብ ምሸት ተመጺኦም ገለ ሰው ሆየ ከተብሉ ትኽእሉ ኢኹም። ገዛ ኣለኹ። ጽቡቕ፣ ጽቡቕ፣ መዳ ሓወይ። እሺ። ትኽክል። ጽቡቕ። ስለዚ መዳ ሓወይ፣ ኮታ ብሓፈሻ ንኹሎም መምሃራንካ፣ መማህርትኻ፣ ኢድን እግርን ኮይኖም ኣብዚ ደረጃ እዚ ዘብጽሑኻ፣ ንሕና ድማ ብስም ኩሉ ኤርትራዊ ኣዚና ነመስግኖም። እቲ ናይ ምትሕብባር ኣቐዲምና ክንገልጾ ዝጸናሕናስ ዘኹርዕ ባህልን መንነትን ስለ ንውንን፣ በዚ ኣጋጣሚ እዚ ድማ ንሕና ብስምካ ኣዚና ነመስግኖም። ኣባኻ ጥራሕ ዘይኮነ፣ ኣብ ኩሉ ኣብ ቤት ትምህርትታት ኣብ ትርእየሉ ተሓባበርቲ እዮም እሞ፣ ኩሉ ኮታ ብሓፈሻ ክብርን ምስጋናን ንዕኦም ይብጻሓዮም። እስከ ንመምሃራንካ ሓሳብካ ከም ዝርድኡልካ፣ ንመማህርትኻ ኢድን እግርን ምዃኖም ገሊጽካዮም፣ ንስድራኻ ኸ ከመይ ትገልጾም መዳ ሓወይ? እዋ። ኣብ ሕብረተሰብና ሲ ሓንቲ ንእሽተይ ኔጋቲቭ ትመስል ምስላ ወይ መርገም ዓይነት ኣላ። ሰብ ዕቤኻ ጥፋእ ገለ። ወይ ከዓ ካልእ ከዓ ኬፍተን ጠቕስላ ወይ ምስላ። ጓል መን እያ? ወይ ጓል መን እያ? ኣቦታትና ጓል ከምጽኡ ከለዉስ እንታይ ይብሉ? መን እያ ኣይኮኑን። እሳ ቆልዓ እያ፣ መን እሞ ክኸውን እያ፣ ቆልዓ እንድያ። ጓል መን እያ? ኣዲኣስ መን እያ? ሶ፣ ኣነ እዚ ትርእዩኒ ዘለኹም፣ ኣነ ንፉዕ ተኾይነ፣ ኣነ ብሉጽ ተኾይነ፣ ኣነ ደሓን ዓይነት ሰብ ኢልኩም እንድሕር ትገልጹ ኣለኹም፣ ናይ ብሓቂ ማለት እዩ። ንስኹም እዞም ምሳይ ዘለኹም ኣሕዋተይ፣ ኣርቲስት፣ እቶም ተዓዘብቲ፣ ስድራይ እዮም ከምኡ ገይሮምኒ። ኣነስ ናይ መን ነጸብራቕ ወይ መስትያት። መስትያት ወይ ዝተሰርሐ ማርሞ እየ። ናይ ስድራ እየ ኣነ። ብድሕረይ ዘለዉ ንሶም እዮም። ኣነ ብቕድሚ ወፂአ ከም ተዋሳኣይ ምሽ ኣሎ። ተዋሳኣይ እንታይ መን ዝጸሓፍ ወይ ዝጽሕፍ? ደራሲ። ደራሲ እዩ። እሶም ናተይ ደረስቲ እሶም እዮም ክብለኩም ይሕሸኒ። ብጣዕሚ ጽቡቕ። ህይወተይ እዮም ማለት እዩ። ብሕጽር ዝበለ ኢደይ እግረይ ገጸይ ዘይኮነስ ህይወተይ እዮም። ኩሉ ህይወተይ እሶም እዮም። ቴንኪዩ። ሳላኹም ኣብዚ በጺሐ ኣለኹ እሞ ስድራይ ከኣ ህይወተይ ናትኩም እያ እሞ ቴንኪዩ የቐንየለይ። እንቋዕ ሓጎሰና። ርሑስ ኣውደ ዓመት። ርሑስ ኣውደ ዓመት ኣዛ ዋ። ስለዚ ነዛ ፈቃር ዝኾነት ስድራ ቤትካ ኩሉ ፍቕራ እናለገሰት ኣብዚ ደረጃ እዚ ዘብጽሓትካ ኣሕዋትካ፣ ኣዴኻ፣ ወላዲትካ፣ ኮታ ኩሉ ብሓፈሻ ቤተሰብካ ድማ ንሕና ርሑስ በዓል ክንብሎም ንፈቱ። ዘኹርዑ ስድራ ቤት ኢኻ ትውንን እሞ ብሓቂ ኩርዓት ሃብኩም። ህያው ፍርያት ናይ ወድኹም ከኣ ትዕዘብዎ ስለ ዘለኹም ካብዚ ዝበልጽ ነገር የለን። ከም ወላዲ ኮንካ ክትዕዘቦ ከለኻ ኣዝዩ ዘሐጉስ እዩ። ሕራይ ክንቅጽል ኢና። ጽቡቕ። እስከ ናብ ወላዲትካ ማማ ለተርፊኤል ክሰግር። ከም ወላዲት ማማ ለተርፊኤል ነዚ ሓየት ዝኾነ ወድኺ ከመይ ትገልጽዮ? እስኪ ሓፈሻዊ ናትኪ ትዕዝብቲ ከኣ ከም ኣደሲ እስከ ምስ ኩሉ ነገራት ኣብ ግምት እቲና፣ ምስ ኩሉ ከምዚ ንዕዘቦ ዘለና ኣብ ግምት ምእታውሲ ማዕረ ክንደይ ሓያል ወዲ ከም ዘለኪ እስኪ ባዕልኺ ግለጽልና። ሕራይ ኣቐዲመ ንዓኹም ብጣዕሚ እንዳመስገንኩ፣ መስግነኩም እየ ዝደሊ ኣሕዋተይ። ኣብዚ ክቡር በዓል መስቀል ኣብዚ ተገዲስኩም ከምዚ ጌርኩም ምምጻእኩም፣ ኣውደ ዓመት ምሳና ምውዓልኩም ናይ ብሓቂ እየ ደመስግነኩም። ምስጋናይ ልዑል እዩ። ንመዳ ኣብኡ ሓሊፈ ከዓ እወ፣ ንመድሃኔ ከዓ ክገልጾ ከለኹ ብጣዕሚ እየ ዘድንቖ። መድሃኔ ካብ ተዓቢኡ ብንእሽተዩ ኣትሒዙ ብጣዕሚ ዝድነቕ እዩ። ጎኒ ጎኒ እቲ ጉዳይ ጥዕና ስለ ዝጸቕጠን ስለ ዝኸብዶን ጥራይ እዩ ዝጸቕጠና እምበር፣ ናይ ብሓቂ ብዛዕባ ተበግሶ ሓንጎሉ መን እሞ ክወዳደሮ ኢለ እየ ዝገልጾ። ናይ ብሓቂ እየ ዘድንቖ። ኣብ መወዳእታ መቸስ ኣምላኽ ፍቓዱ ኮይኑስ ብእግሩ ከይዱ ምስጋንኡ ንኣምላኽ ዘቕርበሉ ቀረባ ይኸውን እየ ዝብል ኣነ። ብጣዕሚ ጽቡቕ። እቲ ዘለዎ ሞራል ከመይ ትገልጽልና እስኪ? ዘለዎ ሞራል። ናይ ብሓቂ ሞራሉ ላዕሊ እዩ። ብፍልጠቱ ይኹን ነቲ ፍልጠት ዘለዎ እውን ክውስኸሉ ሕጂ ንትምህርቲ ጥራይ ተበግስኡ ሕጂ ዝብገስ። ረብሪብካ? ክንድኡ ትምህርቲ ክውስኽ እዩ ዝብገስ ሕጂ። ኣምላኽ ኣብ ሓሳቡ የብጽሓዮ። ኣሜን፣ ኣሜን፣ ኣሜን። ብዝያዳ ኸኣ እቲ ጥዕና ደበግሶ ዘሎ ኸኣ ኣነስ እስከ ክፍትን እየ ኣብቲ ዘይበጻሕክዎ ኸኣ ንዓይ ዝኸውን ሓኪም እንተገለጸለይ ኣምላኽሲ እዩ ዝብል ዘሎ እሞ ኣምላኽ ሓሳብ ልቡ የስምረሉ። ኣሜን። ኣምላኽ ምስኡ ይኹን። ኣሜን፣ ኣሜን፣ ኣሜን። የመስግነኩም። የቐንየልና፣ የቐንየልና። ሕራይ ሕቶታትና ቀጻሊ እዩ ዘሎ። ስለዚ ባሲ ከምኡ ድማ ናርዲ ናባኽን እስኪ ሕጂ ኸኣ ንቐጽል። ከምዚ ትሪእዎ ዘለኹም መዳ ሓውና ሰሓቓይ፣ ተዋዛያይ፣ ነቲ ዘለዎ ኩነታት ከማን እንድዒ ኣነስ ከምኡ ተዝኾንስ ምኽኣልክዎ ኢለ እንደ ዝሓስብ ኣይምኽኣልክዎን መስለኒ። እዚ ፍሉይ ሓይሊ ናቱ ሓይሊ ጥራሕ እዩ በቃ። መዳ ሓወይ፣ ምስ ሙሉእ ጥዕንኦም ከለዉ ተስፋ ዝቖርጹ ሰባት ክትርኢ ከለኻስ ከመይ ይስምዓካ ንዓኻ? ቴንኪዩ። ስነይ እኳ ጽቡቕ ኣይኮነን፣ ግን ፍሽኽ ክብል እየ። ማለትሲ፣ ዋ፣ ዘለካ ተወከፍ እዩ። ዘላትኒ። ከምቲ ዝበልክዮ፣ ኣብዚ ሓፍተይ፣ ሓቂ ዘረባ ኣብዚ ኤርትራ ወይ ኣብዚ ከባቢና ገለ ብዙሕ ኣይኮነን ወይ ዝተጋነነ ኣይኮነን። ግን ሓደ ሓደ ካብ ብሱል ጥረ ከምኡ ዓይነት ኢሎም ናብ ዘየድሊ ዓይነት ወልፈታት ዝተጸግዑ ዝተሰቐዩ ጨንገራት ከለኻ፣ ሓደ መምሃርና ይግበርካ፣ መምሃርና ይኽላእካ ብሉ ቦታት ትምሃር ኢኻ። ቁሩብ ንእሽተይ ስረቕ ተብል ትምህርቲ። ብዓብዩ ግን እንታይ ኢኻ ትብል? ዋ፣ እንታይ ኮይኑ? እንታይ ኮይኑ? ሕሲ እንታይ ኮይኑ ኢኻ ትብል? ዋላ ሓንቲ ኣይኮነን። ብቑዕ ምኽንያት የለን ተስፋ ንኸይትቆርጽ። እንታይ ይስምዓና ሓደ ግዜ ሓቂ ዘረባ ከምዛ ዝበልኩዋ ቀደም ኢለ ብዙሕ ስለ ዘየለ ብዙሕ ኣይኮነን፣ ግን ይበኪ እየ። ትብር እዩ ማለት እዩ። ምክንያቱ ሰብ ተስፋ እንተቆሪፁ የለን። ኣብ ሓንቲ እንታይ ዝብል ኣለኹ፣ ተስፋን እስትንፋስን ሓደ እዮም። ብዘይ እስትንፋስ ኣይንነብርን ኢና፣ ብዘይ ተስፋ ከዓ ኣይንነብርን ኢና። ሰው የለውን ክብል ኣይክእልን እየ። ኣብቲ ፍጥረት እግዚኣብሄር እዮም ኣለዉ ኣካል። ሓንቲ መዓልቲ ከዓ ናብ ህይወቶም ዝምለሱላ ሰዓት ኣላ። ይምነ ኣነ ከዓ ዓቕመይ ከዓ ይፅሊ ፍትን፣ ስለ ኣሕዋተይ ማለት እዩ። ግን ዳርጋ ዘየለዉ እዮም። ኣነ ግን እንታይ ይስምዓኒ፣ ይሓዝን በቲ ሓደ፣ እቲ ሓንቲ ከዓ ንእሽተይ ምሃብ ተኸኢለ ከም ኣሕዋተይ ከዓ ዝመኽረሉ ዝምዕደሉ ከዓ ኣሎ ማለት እዩ። እንታይ ዘሎ ሓፈሻ ከዓ ኣብታ ዶኩመንታሪ እናበልኩ ካሚንግሱን ገይረ ኣብኣ ኣላትኩም። እሳ ዝያዳ ገሊፆም ኣለዉ። ካልኦት ሰባት ሲ ይመከር ይምዕድ ከም ዝነበርኩ፣ ዓቕሚ ይፈታተን ከም ዝነበርኩ ኣሎ። እታ መፅሓፍ እውን ንእሽተይ ንዕኡ ትንክፍ እያ። ዳሕራይ ትሓቱኒ። ዋ፣ ረኽለኩም። ብዛዕባኣ እንዲና ንሓስብ ዘለና። ብዛዕባኣ ሓስብ ጸኒሐ መዲ ሓወይ ኣነ ኸኣ። ሓፈሻ ግን ከም ኮንክሉዥን ወይ ከም ናይ ንእሽተይ ቆልዓ ምኽሪ እንታይ ክብል ደሊ፣ ንእሽተይ እንድየ ኣነ። እንታይ ክብል ደሊ? ሰብ ምዃንና ጥራይ እኹል እዩ። ሰብ ምዃን ሳይ ቢገስት ጊፍት እዩ። ኩሉ ድሕሪ እዩ። ሰው ተስፋ ዘቆርጥ የለን። ካብ ሰብ ምዃን ንላዕሊ ንኸተመስግንን ንኸትሕጎስን ኣነስ ክዛረብ። ኣረ፣ ወዲ ሓወይ፣ ክንሕዘልካ ኢና። ብያቲ ጌርና ክንሕዘልካ ኢና። እወ። ብተስፋ፣ ሓጎስ፣ ብደስታ፣ ብምስጋና ክትነብርንሲ Thank you። ዝዓቢ የለን እሞ፣ ኣመስግኑ። እቶም ተስፋ ዝቆረጥና ንእሽተይ ኣሕዋትና ኣመስግኑ እሞ፣ እታ ተስፋ ባዕላ ክትመጽእ እያ። ህይወትካ ባዕላ ክትቅጽል እያ ይብል። ይቕሬታ፣ ኣብ ዕድሜ ኣትዩ ይመክር ኣሎ። ኣቦይ ዓቢ፣ ኣቦይ ገላ ኩሉ ኢኻ ትቕሎ። እዋ። ናይ ንኣሽቱ ትቕሎ፣ ናይ ዓበይቲ ትቕሎ፣ ናይ ጸሓፍቲ ትቕሎ። እዋ። ብዛዕባ እዛ መጽሓፍካ ሲ፣ ባሱ ገለ ክትሓትት ዝደለየት ኮይኑ ይስምዓኒ ኣሎ። እዋ፣ ብዛዕባ ኣብታ መጽሓፈይ እውን ገሊጸዮ ጸኒሐ ክብል እንዲ ጸኒሑ። ብዛዕባ እታ መጽሓፍ ሲ የሕጽር ኣቢልካ እንታይ እዩ ትሕዝቶኣ፣ ብዛዕባ እንታይ እያ ትገልጽ? እንታይ ኣሎ? ኣነ ቁሩብ ሓደ ናይ መጀመርያ እያ ጽሑፈይ እያ እሳ ሕጂ ወዲአያ ዘለኹ። ሕጂ ሓደ ይስከፍ እየ፣ ጸሓፊ እያ ከምዚ ኣገረ ክብል፣ ብፍላይ ከም ጀማሪ፣ ከም ጀማሪ ማለት ካብታ ጀማሪ፣ ኖ፣ ኖ። ካብታ ጀ እየ ዘለኹ። ምጅማር እዩ እቲ ሓይሊ። እሱስ እወ፣ ወዲ ሓወይ። እሱስ እወ። ቁሩብ ይስከፍ እየ፣ ግን ሕቶኹም ክምልስ ዓቕመይ። እታ መጽሓፍ ብሓፈሻ፣ ህይወት ለበስ ፍልጠት ዝዓይነታ እያ። ኣዎ፣ ኮንተንት ናታሲ ህይወት ለበስ ፍልጠት እያ። እዚ ማለት እንታይ ማለት እዩ? ኣብ ህይወተይ ሙሉእ ክሳብ ሕጂ ወዲ 27 ዓመት ኮይነ ኣለኹ። እወ። ዝለበስክዎ ፍልጠት፣ ዝተምሃርክዎ ፍልጠት፣ ዝረኸብክዎ ኤክስፔሪንስ፣ ዝሓለፍክዎ ቃንዛ፣ ዝሓለፍክዎ ተመክሮ፣ ዘንበብክዎ መጽሓፍቲ፣ ዘንበብክዎ መጽሓፍ ሃርድ ስኪል ዝበሃል ኣብ ሳይንስ ሃርድ ኣይተጨጨፈን ኣሎ ወይ ኣይሓቐቐን ኣሎ። ንዕኡ ኣብ ህይወተይ ሃጀስ ገይረ ዝለበስክዎ ፍልጠትሲ እዚ ኣነ ብዓቕመይ ከም መድሃኔ ንእሽተይ ፈሊጠ ኣለኹ እሞ እስከ ንእሽተይ እንታይ ግበሩ ፍለጡ እዩ ዕላማ መጽሓፍ ማለት እዩ። ኣርእስታ ገለ ተንኮሳይ ኮይና ሕልሚ እቲ ኣፍሪቃዊ ስንኩል መንእሰይ ኢለ ኣለኹ። እኮ። ተተቐይራ ኣርእስታ ግን ከይተቐየሙ። ላ፣ ጸገም ክቡራት ተዓዘብትና ኣይፍለጥን እዩ፣ ምኽንያቱ ክሳዕ ፓብሊሽ ኮይና ዘይተዘርግሐት። እዋ። ሓድሽ ሓዳ ኮነ ትኽእል፣ ካባይ ዝዓብዩ ወራዙት ለባማት ኣለዉ። ነታ ቪድዮ ዝዕዘቡ ዘለዎም ክመኽሩኒ፣ ክምዕዱኒ፣ ሳንሱር ክገብሩለይ፣ ከዕርዩኒ ገለ ስለ ዝኽእሉ፣ ንሕጂ ግን ከምኡ የውፅእ ኣለኹ። ሓፈሻ ግን ነዚ ትመስል ኣብኡ ብዛዕባ ሕልሚ፣ ብዛዕባ ራእይ፣ ከም ሕብረተሰብ እንታይ ክንከውን ኣለና፣ ከም ሰብ እንታይ ክንከውን ኣለና፣ ኣተሓሳስባና ብኸመይ ክህነጽ ኣለዎ፣ ኢድና ናበይ ክከብድ ኣለዎ። መኻሪት መጽሓፍ እዩ። ገለ እወ። ዓይነት መጽሓፍ እያ፣ ኢንስፓይሬሽናል ቡክስ እዩ ዝበሃል። እወ። ኢንስፓይሬሽናል ቡክ ኣብ ህይወተይ ዝተመርኮሰት ሓቀኛ ህይወት እያ። ክብረት ሃበልና። ብጣዕሚ ጽቡቕ መዳ ሓወይ። ኣወል ቡን መጽያትና ኣላ በል። ኣሃ፣ ኣወል ክንሰቲ? ከነዕርፈካ ኻ ቁርተይ ንዓኻ። ቁርተይ ካ ከነዕርፈካ። ኢና ዘረባ ኣብዚሐ ድዩ? ኖ፣ ኖ። ኣብዚሐ ዘረባ? ኣብዚሐ ዘረባ? ኣይብዛሕካን፣ ኣይብዛሕካን ወዲ ሓወይ። ጥዑም እንድዩ። ዋላ 2 ሰዓት ተዋዓልና ኣብዚ። ጥዑም ዶ ጽገብ ኢልካ? ኣነለይ። ሃንሰ መስቀለ ብርሃን ተቐልቀለ ብሰላም ብፍቕሪ መዓልተይ ወዓለ። ሆየ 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 ዝበለ ካባና ፈለ። ኣጆኹም ኣንስቲ ጻዕዳ ጣፍ ለወስቲ፣ ኣጆኹም ቆልዑ ባሉንጋ ቸልጉዑ። ሆየ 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 ዘይበለ ሆየ ሆየ። መዳ፣ እዚ ዕላልካ ፈጺሙ ዘይሙኖ ኣዝዩ መሳጢ ዕላል እንድዩ ዘሎ። ኣነ ኸኣ እንታይ የሐጒስኒ ኣሎ መስለካ? ብዛዕባ እታ መጽሓፍ ኢልካ ዓንተወይ ምስ ገለጽካስ፣ ብሞያይ ከኣ ኣነ መራሒ መደብ ናይ መጽሓፍቲ ኣብ መመረቕታ ስነ ስርዓት ኣብ ዝተፈላለየ እንድየ ተሳቲፈ ዘለኹ ከም መራሒ መደብ ኮይነ፣ ኩላትና ኮይና ከነማዕርገካ ኢና ሓደ፣ ኩሎም እዞም መሳርሕተይ ኣብዚ ዘለዉ። ኣነ ኸኣ መድረኽ ብነጻ ክመርሓልካ እየ ሽዑ። መዳ ሓወይ፣ ኣጆኻ በርትዕ። ንኹሉ ሓገዝ ዘድልየካ ነታ መጽሓፍ ክሳብ ንምሕታም ዝበቅዕ ነገራት ከኣ ኩሉ በብዓቕሙ ነዚ ቪድዮ ዝከታተሎ ዘሎ ክሕግዘካ እዩ። ነቶም ኣብ ጎንና ዝርከቡ ክኢላታት ናይ ክሪቲሳይዝ ሃየስቲ ሰብ ሞያ ከኣ ንሕና ከኣ ብዓቕምና ምስቲ ዘለና ምስኦም ናይ ስራሕ ሌላ ክሕግዙኻ ከም ዘለዉ ክንገብር ኢና። መዳ ሓወይ፣ ኣጆኻ። Thank you። ኣነለ thank you ህድሞና። ዋው። እዘን ሆዮ ሆዮ ምስ ረኣኹስ እንታይ ክዕዘብ ጸኒሐ መዳ ሓወይ፣ ውሽጠይ እንታይ ክሓስብ ጸኒሐ? ከምቲ ዓንተወይ ዝነገርካና ኮፍ ተኢልካስ ኣቦ ኮንካ እዩ ዝስምዓካ፣ መኻራይ ኮንካ ዝስምዓካ ትብል ጸኒሕካ እሞ፣ እስኪ መተዓብይትኻ ሆየ ክብሉ ከለዉ እንታይ ፍሉይ ተዘክሮ ኣለዎ? ምስ ኩሉ ናይ ኣውደ ኣመት ኩነታት ኣቀናቢርካ ኸ ኣውደ ኣመት፣ እዚ ዘለናዮ ኣውደ ኣመት፣ ካልእ ኣውደ ኣመታት ብኸመይ ኣገባብ ተሕልፎ ነርካ? እስኪ ተዘክሮታትካ ናይ ኩሉ ጠቓሊልካ እስኪ ምስዚ ክቡር በዓል። ኣብ ገሊኡ እኮ ሆየ ሆየ ኢልና እንዲና ክሳዕ ወዲ 15 ዶ ገለ ይኸውን፣ ደሓን ነይረ። ኣብቲ ዓድስ ኮሊለ እየ። ክሳዕ ወዲ 15 ከም ሰብ እዩ። ጎየ እየ በዘን ኣእጋረይ ገይረ ማለት እዩ። ካብኡ እዩ ድሕሪኡ እንዳበርትዐ መጺኡ። ሆየ ብዓይንኻ ምዃን መጺኡ ማለት እዩ። ኣብዚ ስንክልና መጺኡ፣ ሓደ ሓደ ግዜ ብስንክልና ምጭራቕ ጽቡቕ እዩ። እዋ። ሕጂ ኸኣ ከም ተዘክሮ ዓሚ ቅድሚ ዓሚ ዝሓለፈ ዮሃንስ ከመይ ተሕልፍዎ ንዝብል ሓሳብ ከኣ፣ እዋ። መስቀል ጥዕምቲ እያ። መደብ ኣለና። ሕጂ ንዓኹም ኣብ ፋኖ ኣብ ቤተክርስትያን ክኸይድ እየ። ኣብኣ ኣላትና ዳሜራ ኣለና። ዳሜራ፣ እዋ፣ እዋ፣ እዋ። ቆልዑ ሆዮ ኢሎም ክመጹና እዮም። ኣነ ኸኣ ቆልዓ ከለኹ ዓቢ ዓቢ ክጻወት እየ፣ ንዕዞም ደቀይ ኩሎም እየ። ዳሜራ ክንገብር ኢና ማለት እዩ። ብሓፈሻ ግን ስሕት ኢሉ ይስምዓካ እንድዩ። እዋ። ስሕት ኢሉ ግን ከምዚ ብልጭታ ናይ ካሜራ መሻ ኣሎ መስ ማሕታ እዩ። ማሕታ እዩ። እሱ ኸኣ ዘሎ እዩ። ኣጋ መቐረት እዩ። ከምዚ ጨው ዓይነት ናይ ህይወት እዩ። ካልእ ግን ደሓን እዩ። ኣብኡ ስለ ዘለኻ፣ ምስኦም ትሳተፍ ስለ ዘለኻ ኸኣ መዳ ሓወይ፣ ኩሉ ኣለኻዮ ሕጂ። ኣለኹ፣ ኣለኹ፣ ምህላው ዘሐጉስ ኣለኹ። ነገር። ኣለኹ። ግን ሆየ ይብሉ፣ ትሪኦም፣ ምህለላ ኣለና፣ መደብ ኣለና። ኣብ ኮይና ኸዓ ሓውሲ ንሳተፎ ኢና። ብክሳድ ንሳተፎ ኢና። መንፈስ ወይ ከዓ ብዓይኒ ኣካልካ ወኪል ኣለና ማለት እዩ። ብጣዕሚ ጽቡቕ። ህዝቢ ሰንዓ ከዓ ደሓን እዩ። ወዝን ናብኡ፣ ኣብኡ ምስኦም እዩ፣ ምስቲ ለይቲ ፍርቂ ለይቲ ኢና ክንመጽእ። ሕጂ ክንከይድ ኢና። ፍርቂ ለይቲ ኢና ክንመጽእ። ኣማስዩ ከይብለኩም ሓወይኩም ኣለኹም። ኣማስዩ ሰኣልዎም በልኩም ነይረ። ናይ ሰኣልዎም በልኩም ነይረ ማለት እዩ። ዳሃወይ፣ ብጣዕሚ ጽቡቕ። ገለ ገለ ንኣሽቱ ስእልታት ስለ ዘለዋና ንውሽጢ እትው ኢልና ኸኣ ብኸምኡ ኢና እምበር ንሕና ከማን ኣብዚ ምሳኹም ከነምሲ ኣይምጸላእናን መዳሓወይ። ሕራይ፣ ብጣዕሚ መሳጢ ዝኾነ ዕላል እዩ። ብዘይ ቀልዓለም ኣዝዩ ደስ ዘብል። እስከ ናርዲ ሓፍተይ ዝኾነ ሓበሬታ እንድሕር ኣለኪ ወይ መወዳእታ ክትብልዮ ትደሊ ነገር እንድሕር ኣሎ፣ ሽዑ ባትሴባ መዕጸዊ ክትገብረልና እያ። ሓራይ መዳሓወይ፣ ኩሉ ነገር ናትካ ልክዕ ከምታ ባትሴባ ካብ መጀመርታ ክንመጽእ ኢላ፣ ክንመጽእ ከለና ዝነገረትና፣ ካብ መጀመርታ ክሳብ መወዳእታ ኩሉ ነገር ናትካ መሳጢ እዩ። ኣብ መወዳእታ ነዚ ውደ ዓመት ምኽንያት ብምግባር ዝኾነ ትብሎ ወይ ተመሓላልፎ መልእኽቲ ተለካ ንዓኻ ዕድል ክንበካ። ንህድሞና ነባሪት ከዓ እንታይ መልእኽቲ ተመሓላልፈላ? ብዓቕማ ክትሕግዘካ ዘለዎ ነገራት ኩሉ ኩሉ ኮታ ብሓፈሻ መዳሓወይ። መጀመርያ ቴንኪው የቐኒለይ ክበረካ ሃለይ። ቅድሚ ኩሉ ግን ክመስገን ዘለዎ ፈጣሪ እንዲ ዋላ ቅድሚኹም ዋላ ቅድሚ ነባሪት ማለት እዩ። ቅድሚ ህድሞናሲ ክመስገን ዘለዎ ፈጣሪ እንዲ። ወዲ ሰብ ተሃብካ ናቱ ሰብ ሕገስ እግዚኣብሔር ፈቱ ብሎ ቦታት ክምስሉ፣ መጀመርያ ንበቲ ኩሉ ዝፈጠረ ኩሉ ዝኽእል ልዕሊ እግዚኣብሔር ኣምላኽ ናብ ዘብፅሓኒ ከምዚ ኢሉ ከዓ ምሳኹም ክራኸብ ቅዱስ ፍቃዱ ዝኾነ ብመንገድኹም ገይሩ ሓገዝ ዝረኣኸለ የመስግኖ፣ ቴንኪው ይብሎ። ካብኡ ምቕፃል ነዛ ሎማዓንቲ ክብርቲ በዓል ክብርቲ ዕለት መስቀል ከምዚ ኢለ ተሓጒሰ ተደሲተ ፍሸክ እንዳበልኩ ፃዕዳ ክዳውንተይ ገይረ ንዓኹም ገፅ ኣብ ስክሪን ጥራይ ዝሪኦም ዝነበርኩ ኣካል ኣብ ጎነይ ኮፍ ኢልኩም ማዕሪገ ክውዕል ምስ ሕሶኹም ምስ ክብርኹም ምስ ህያዋትኩም ስለ ዝመፃኹምኒ የቐኒየለይ። ንወሩለይ ክወሩለይ ሰሱንለይ ይብል። እቲ ምስጋና ብዙሕ እዩ። ሽም ክጠቅስ ይኸብድ እዩ ሓደ ሓደ ግዜ። ሓደ ሓደ ግዜ ከዓ ደይስገር ፖይንት ወይ ነጥብታት ስለ ዘሎ ንእግሪ መንገደይ ቁሩብ ጠቕስ ከብላ እዩ። ኣብዛ ዶኩመንታሪ ፊልም ሕጂ ትዝርጋሕ ዘላ ንክዝርጋሕ ብዙሕ ሽግር የሕሊፈ፣ ብዙሕ ተጣብቆታት ኣጋጢሙኒ። እቲ ሕማቕ ገዲፈ ነቲ ፅቡቅ ክጠቕሶ ካሜራማን ሳሙኤል ኣብታ ናተይ ቪድዮ ካሜራማን ዘሎ ሳሙኤል ነቲ ኩሉ ስራሕ ኣብ መንጎ ጠጠው ምስ በለ ኣነ ገንዘብ ኣይደልን እየ፣ እንተ ሓዊኻ ትህበኒ እንተዘይኮይኑ ግደፎ ኢሉ ብናፃ ይሰርሓ ስለ ዘሎ ሳሚ ሓወይ ክብረት ይሃበለይ። ስራሕኻ ተወዲኣ ህድሞና ነባሪት ትዝርጋሕ ኣላ እሞ ዋላ ገንዘብ ኣይሃብካ ሕጂ ኣየሕዝነንን እዩ። ዋላ ኣይትርከብ ገንዘብካ ባዕሉ ይፈልጥ። ስራሕካ ግን ኣብ መወዳእታ በፂሑ ኣሎ። እዞም ኩሎም መንገድኻ ዝተሓጋገዙኒ ኤዲተር ኣየልን ካልኦትን ብምሉኦም የቐኒየለይ። ክብረት ይሃበለይ። ኩላቶም ኣዕሩኽተይ ኩላቶም ቤተሰበይ ብምሉኦም ከዓኒ ሓትነታተይ ኣኮታተይ ብምሉኦም ስድራ ቤተይ ብምሉኦም ምስ ስድራይ ብምሉኦም በቃ ሳላኹም ኣብዚ ኣለኹ። ርሑስ ኣውደ ዓመት። ነበርቲ ሰንዓ ዳዕሮ ኣብ ውሽጥን ኣብ ወፃእን ብምሉኣትኩም መተዓብይተይ፣ ገዛውተይ፣ ኣዕሩኽተይ፣ መሓዙተይ ቴንኪው። ንስኹም ኢኹም ኣእዳወይን ኣእጋረይን ውቸ ትደፍኡ ሞቶ ትገዝኡ ንዓይ ተበፃፅሕሞ ቴንኪው የቐኒየለይ። ክብረት ይሃበለይ። ዓስቦም ከዓ ካብ ምድሪ ጥራይ ዘይኮነስ ብዓብዪ ዓብዪ ካብ ሰማይ ይረኸብዎ። ኣሜን ኣሜን። መዳሓወይ። ንኩላትኩም ዋላ ንስኹም ከዓ ዋላ ንስኹም ካብ ሰማይ ይረኸብዎ። ቡናይ እዚ ይውሕደካ ከማን ንዓኻ። መዳሓዝማ። ክቡራት ተኸታተልቲ፣ ከምዚ ንመዳ ትሪእዎ ዘለኹም ልዕሊ ቁም ነገሩ ፍሽኽትኡ፣ ልዕሊ ፍሽኽትኡ ኣገላልፃ ሓሳባቱ፣ ዝኸፈት ኣብ ኩሉ መዓልቲ ተጋጥሞ ዝኾነ ሰብሲ ኣብ ውሽጡ ሒዝዎ ዘሎ ነገራት ከመይ ገይሩ ንሰብ ይገልጾ እዩ። እቲ ናይ መዳ ብልጭኡ ወላ ጸሓፋይ ክኸውን ዘብቅዖ ኢለ ዝሓስቦ ሲ፣ እቲ ኣብ ውሽጡ ዘሎ ኩሉ ነገራት፣ ተመክሮኡ፣ ሓጎሱ፣ ሓዘኑ፣ ኩሉ ነገር ከመይ ገይሩ ንዓና ገሊጹስ ከም ነስተማቕሮ ገይሩና ጸኒሑ እሞ፣ እቲ ጸሓፋይ ክኸውኖ ዝኸኣለ እውን ንሱ እዩ ይመስለኒ እቲ ሓይሉ። መዳ ሓወይ፣ ሕጂ ናይ መወዳእታ ሓንቲ ሕቶ ኣላትኒ። እዚኣ ብሽመይን ብሽም ኩላቶም ወኪለ እየ ዝሓታ ዘለኹ፣ ፍሉጥ ናይ ኩሉ ተዓዛባይ እውን ሕቶ እያ። ናይ መጻኢ መደባትካ መዳ ሓወይ እንታይ እዩ? ሕራይ። ናይ መጻኢ መደባተይ ብዙሕ ክኸውን ይኽእል እዩ፣ ወይ ብዙሕ ነገር ክህሉ ይኽእል እዩ። ገለ ኣተኩር ኣቢለ ወይ ኣርጥብ ኣቢለ ክሓተን ግን ክልተ እየን። ማዕረ ጥዕና ዝወዳደር ኣብ ህይወት ዋላ ሓንቲ የለን። ስለዚ ቀዳማይ ዕላማይ ጥዕና እዩ። እዚ ኣነ ኸዓ ኣምላኽ ፈቒድዎ፣ ዝቐበፀን ዝረኸበን ሓደ ብሉ ኣቦታትኩም ምስሉ ምስላ ኣብዚሕልና ኣይትበሉኒ። ጥዕናይ ከፋልጥ ይደሊ እየ ቀዳማይ ማለት እዩ። ከም ፖይንት፣ ከም ዕላማ፣ ከም ቀዳማይ ፖይንት ትምህርቲ ገይረ እቲ ንዓይ ዝግባኣኒ፣ እቲ ክሓዊ እንተልዩኒ ክሓዊ፣ ጥዕናይ ክከታተል፣ ኮታስ ከማኹም እግረይ ክኸይድ ይደሊ ከም ሰበይ። ኣምላኽ ኣይፈቐዶን ከዓ ዋላ እቲ ዝግባኣካ ትሪትመንት እንታይ ይደልየካ ክፈልጥ ይደሊ እየ። ሓደ ውሱን ነገር ክሕዝ ይደሊ እየ ማለት እዩ። ቀዳመይቲ ዕላማ እዚኣ እያ። ንሱ እዩ እውን ሕጂ ኣምላኽ ፈቒድዎ ካብ ዓዲ ዘውፅኣኒ ዘሎ ዕላማ ንሱ እዩ ማለት እዩ። ብድሕሪኡ እዩ ግን ሽዑ እንታይ ኣለኒ? ናይ ትምህርቲ ናይ ምቕፃል ዕላማ ወይ መደብ ኣለኒ። ተረኺቡ ስኮላርሺፕ ረኺበ ወይ ኖርማል ኮሌጅ ኣትየ ከም ሰበይ፣ ከም ሓደ ጥዑይ፣ ምክንያቱ ጥዑይ እየ። ስንኩል ጥራይ እየ እምበር ጥዑይ እየ። ሕጂ ትምህርተይ ክቕፅል ሲ ይደሊ፣ ናይ ስኮላርሺፕ ዕድል ክረክብ ወይ ናይ ትምህርቲ ዕድል ኮሌጅ ኣትየ ክረክብ ሆፕ፣ ርግፀኛ እየ ዋላ ኖርማል ክረክብ፣ ኣትየ ስኮላርሺፕ ረኺበ ተማሂረ ኣብ ዝለዓለ ደረጃ በፂሐ ንርእሰይ ኮይነ፣ ስድራይ ኮይነ፣ ሕብረተሰበይ ኣብነት ተጠቒሰስ ብሃገርን ንኻልእን ዘበርክተሉ ወይ ገለ ነገር ክሳዕ ሕጂ ሰብ ጥራይ ዝገበረለይ ዘሎ፣ ኣነ ከዓ ንእሽተይሲ ግብር ዘብለሉ ነገራት ብትምህርተይሲ ዕላማ እዩ ዘሎ ማለት እዩ። ክመሃርን ጥዕናይ ሕፀር ዝበለስ ነዚ እዩ ዘሎ ዕላማ። ድሕሪኡ ካልእ ኣርእስታት ዝመፅእ ኣሎ፣ ግን ድሕሪኡ እዩ። ኩሉ ትገብር ኣለኻ እምበር መዳ ሓወይ ዝጎደለካ የለን። ምኽንያቱ እቲ ናትካ ምኽርን እቲ ናትካ ንሰብ ኣብነት ትኾኖ ዘለኻ ነዚ ሓደ ዓቢ ነገር እዩ። ካልኣይ መጽሓፍ ትጽሕፍ ኣለኻ፣ እዚ እውን ንሕብረተሰብ እዩ፣ ኣበርክቶ እዩ። እዚ ናትካ ምኽሪ ኩሉ ሰብ እዩ ዝመሃረሉ ዘሎ፣ እዚ እውን ኣበርክቶ እዩ። ኣብቲ ከባቢኻ እውን ስኻ ናብ ኩሉ ናብትን ናብትን ክትከይድ ክዕዘበካ ከሎ ሰብ እዚ እውን ኣበርክቶ እዩ። ምኽንያቱ ቧዕ ከመይ ኢሉ ከምዚ ይገብር ኣሎ ክትብል ከለኻስ ብዓይኒ ዝረአ ኣበርክቶ ኢኻ ትገብር ዘለኻ። ሕራይ፣ ናብ ኣጋ ምዝዛምና ኢና መዳ ሓወይ። ኣብ መወዳእታ እዛ ተዘርጊሓ ዘላ ቪድዮ ኣብ ህድሞና ነባሪት ናትካ ዶኩመንታሪ ትገልጽ፣ እቲ ብሓፈሻስ ስኻ ትደልዮ ካብ ህዝቢ ኸ እንታይ እስኪ? ንሕና ኣውደ ዓመት ምሳኻ ክንሕልፍ እንዲና ቀንዲ መጺና ከምዚ ኣሎ ምስ ተባሃልናሲ ብጣዕሚ መሲጥና ደስ ኢልና እንዲና መጺና ዘለና። ካብ ህዝቢ ስኻ ትደልዮ ነገር፣ ህዝቢ ክሕግዘካ ትደልዮ ነገር እንታይ እዩ? ህዝቢ ክሕግዘኒ ዝደልዮ ወይ ከም ዝሕግዘኒ ርግጸኛ ዝኾንኩሉ ነገር እንታይ እዩ እንተኢልኩምኒ፣ ሓደ እቲ መንገዲ እዩ። እቲ መንገዲ ከዓ ብክልተ እዩ። ሓደ ብሓሳብ ሞራል እዩ፣ ካልኣይ ከዓ ብንዋት ብዘለዎ ዓቕሙ ማለት እዩ። በዚአንሲ ምክንያቱ ኣነ ኣብዚ ሰዓት እዚ ኣብ ዝኾነ ይኹን ቦታ ህዝበይ ሰበይ እምበሪ ሓወይ ሓፍተይ ገለ ዝብሎ ናይ ቀረባ ሰብ የብለይን። ዋላ ሕጂ ክወፅእ እንከለኹ ካብዚ ዓድስ ንህዝቢ ኣሚነ እየ። ኩሉ እሱ እዩ ሓወይ እሱ እዩ ሓፍተይ ኢለስ ንዕኡ ኣሚነ እየ ዝወፅእ ዘለኹ። ስለዚ ዝደልያ ብዓቕሙ ማለት እዩ። ቀዳመይቲ ብሓሳብ እያ። ሓሳብ እዩ ዝዓበየ ሃብቲ። ድሕሪኡ ከዓ ብንዋቱ በታ ዘላቶ ዓቕሙ ከፍ በታ ዘላቶ ነንእሽተይ ማለት እዩ። ነብሱ ከይሃሰየ፣ ምክንያቱ ሰብ ርእሱ ከይኮነ ንኻልእ ክኸውን ስለ ዘይክእል ዓቕሙ ነንእሽተይ ገይሩ ኣብታ ኣነ ዝደልያ ንክበፅሕሲ ሕግዘኒ እሞ ኣነ ከዓ ፅባሕ ንጎስ ንዕኡ ዝሕግዘሉ መንገዲ ክፈጥረለይ ደፊረ ይሓታ ኣለኹ። ከም ዘየሕፍረኒ ህዝቢ ከዓ ርግፀኛ እየ ማለት እዩ። ፅቡቅ፣ ፅቡቅ። ኣብ ኤርትራ ኣይተሓቐኻን ማለት ኣብታ ኣይተሓቐኻን ኣብቲ ማለት ስለ ዘይኮነ ክፍትን ጥዕናኻ ከቢድ ስለ ዝኾንካ፣ ተስፋ ትቆርፀሉ ነገር ስለ ዝኾነ ክፍትን ቸክ ክገብር ቁሩብ ኢለ እየ ካብ ዝዓዝ ዝወፅእ ዘለኹ። ተስፋ ይገብር ከዓ ሓወይ ኣብ ዝደልዮ ደረጃ ክበፅሕ ማለት እዩ። ኣጆኻ መዲ ሓወይ፣ ንሕና ከዓ ሰናይ ምኔትና ንገልፀልካ፣ ኣብቲ ዝደለኻዮ ደረጃ ክትበፅሕ። መዲ ሓወይ፣ ሓዊኻ ከም ሰብካ ትጎየሉ ግዜ እውን ክመፅእ እዩ። ስለዚ ኣጆኻ፣ ከም ኩሉ ግዜ ሞራልካ ካብቲ ዘለዎ ብዕፅፍፃፍ ኣበርትዕ። ርሑስ ኣውደ ዓመት ይብለካ ኣነ ብወገነይ ምስዘን ምጭዋት ኣሕዋተይ መሳርሕተይ ብምዃን ብስም ህድሞና ነባሪት። ስለዚ ኣብ መወዳእታ ዝመሓላለፍ መልእኽቲ እንድሕር ኣለኪ ናርዲ ሓፍተይ ናባኺ ከብል፣ ኣነ ወዲአ ኣለኹ፣ የቐንየለይ። መዲ ሓወይ፣ ኣብ ህይወትካ ብዙሕ ኣይተመነኻን፣ ዘን ክልተ ነገራት ኢኻ ተመኒኻ እሞ ተስፋ ግብር ኣምላኽ ከዓ ነዘን ክልተ ምንዮትካ፣ ሓሳብ ልብኻ ከስምረልካ፣ ጥዕናኻ ሓዊኻ፣ ትምህርትኻ ወዲእካ፣ ነቲ ደገልግለካ ዘሎ ህዝቢ ሕጂ ፅባሕ ንግሆ ከምቲ ዝበልካዮ ተገልግለሉ ኣብ ከም ደረጃ የብፅሕካ፣ ንዓኻን ንስድራኻን ርሑስ ኣውደ ዓመት ይግበረልካ እብለካ። ሕራይ ክቡራት ተኸታተልቲ፣ ዕላልና ምስ መዳ ኣብዚ እንዳተዛዘመ እዩ። ዕላሉ ዘይፅገብ ምስቲ ንፉዕ ተምሃራይ፣ ምስቲ ንፉዕ ተዛራባይ፣ ምስቲ ንፉዕ ተዋዛያይ፣ መሳላይ፣ ጸሓፋይ እውን ምስ ኣምላኽ ዘለዎ ቅርበት፣ ፍርሃት እግዚኣብሔር፣ ፍርሃት እግዚኣብሔር ሲ እቲ ጥበብ እንድዩ። ናይ ብሓቂ፣ ንሱ ከድንቆ ጸኒሐ፣ ተዓዘብቲ እውን ከምኡ ኣድኒቕኩሞ ትኾኑ ኢኹም። ብልሒ ርእሱ ከምቲ ዓንቶይ ዝገለጾ ሲ፣ እንድሕር ኣካላት ተዘይብልካስ እቲ ቀንዲ ኢንቨስት ወይ ከዓ እቲ ብዙሕ ተወፍረሉ ሲ፣ ሓንጎልካ እዩ ክብለና ጸኒሑ እሞ ናይ ብሓቂ ከዓ እቲ ዝተዛረቦ ብግብሪ ርኢናዮ ማለት እዩ። መዳ ሓወይ ናይ ብሓቂ ወፍሪ ጌርካ ኢኻ። እቲ ኣብ ውሽጠይ ተኸዚኑ ዘሎ ኩሉ እቲ መጽሓፍ ዘንበብክዎ እቲ ሃርድ ዲስከይ ክብለና ጸኒሐስ ናብ ህዝቢ ተብጽሓሉ እዋን ከዓ ርሑቕ ኣይኮነን ናይ ብሓቂ። ስለዚ ክቡራት ተኸታተልቲ፣ እዚ መደብና ተኸታቲልኩምዎ ትኾኑ ተስፋ ይገብር። ንኹሉ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ርሑስ በዓል መስቀል እንዳበልኩ፣ መድሃኔ ሓወይ ምስ ኩሎም ስድራ ቤትካ፣ መተዓቢትኻ፣ ኣዝማድካ፣ ፈተውትኻ፣ ርሑስ በዓል መስቀል ይግበረልካ። ሓሳብ ልብኻ ድማ ልዕሊ ኩሉ የፈጽመካ ልዑል ፈጣሪ። ዝተረፈ የለን መስለኒ። ርሑስ በዓል ንኹላትኩም ተኸታተልቲ። ንኹላትኩም ተዓዘብቲ ድማ፣ ብዛዕባ መድሃኔ ስፍሕ ዝበለ፣ ልዕሊ ሰዓት ዝኸውን ዶክመንታሪ ተሰሪሑ ኣሎ። ኣብዛ ሳልስቲ እዚኣ ኣብ ህድሞና ነባሪት ክትዝርግሓልኩም እያ። ደጊመ ደጋጊመ ድማ ንመድሃኔ ክትገብርሉ ትደልዩ ምትብባዕ፣ ንዋታዊ ይኹን ሓሳብ፣ ከምቲ ክብሎ ዝጸንሐ ልዕሊ ኳሉ ሓሳብ እንድዩ። ንዋታዊ ይኹን ሓሳባዊ ደገፍ ክትገብሩ ትደልዩ ኣድራሹ ኣብ ታሕቲ ኣለኩም፣ ደዊልኩም ክትረኽብዎ ትኽእሉ ኢኹም። ክቡራት ተዓዘብቲ፣ ደጊመ ደጋጊመ ርሑስ በዓል መስቀል ይግበረልኩም። ሓራይ ክቡራት ተኸታተልትና፣ ከምዚ ኢልና ማዕሪግና ጻዕዳ ክዳንና ጌርና ከም ንውዕል ዝገበሩና HT ፋሽን፣ ከምኡ እውን ፓናቶነ እንዳ ገብረትንሳኤ፣ እዛ ዓሪ ተኸዲንዋ ዘሎ ከዓኒ TT ፋሽን። ንኹሎም ርሑስ ኣውደ ዓመት እንዳበልና ምስጋናና ነቕርበሎም። ስለዚ መዳ ሓወይ ምሳኻ ዕላል ፈጺሙ ኣይምኖን እዩ። ተስፋ ንገብር ከምዚ ናብ ንቡር ጥዕናኻ ተመሊስካ ብሓንሳብ ኮይንና ክንዕልል። ስለዚ ኣለና ኣብ ጎንኻ፣ ኣጆኻ። ኩሉ ግዜ ብደወል ኮነ ብኣካል እናመጻና ኣብ ጎንኻ ክንህሉ ኢና። ሰሰናዩ እናተመነና ኣውደ ዓመት ምሳኻ ምሕላፍና ከዓ ሓደ ካብቲ ባህታ ዝፈጥረልና እዩ እሞ የቐንየልና መዳ ሓወይ። Thank you so much. ቻው። ቻው። ርሑስ በዓል። ርሑስ በዓል። ኣጆኹም ቆልዑ ባሉን ገጀል ጉዑ ሆየ ሆየ።